ሃሌሉያ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ የሱስ፣ ጎይታ የሱስ። ከምልኸካ፣ እባርኸካ፣ ሆ፣ እውድሰካ፣ ልዕል፣ ልዕል፣ ልዕል ከብለካ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ የሱስ፣ ጎይታ የሱስ። ከምልኸካ፣ እባርኸካ፣ ኦሆ፣ ክውድሰካ፣ ልዕል፣ ልዕል፣ ልዕል። ካብ ዘለና ሓፍ ኢልና ንእሽተይ ነምልኮ። እታ ንኣኻ ዝረኸብኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ። ኣምላኸይ፣ ኦ፣ ክትበሃል ኣብ ስለ ዘይሓፈርካ ስምካ ይኽበር። ኣምላኸይ፣ ኦ፣ ክትበሃል ስለ ዘይሓፈርካ ስምካ ይኽበር። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ የሱስ፣ ጎይታ የሱስ። ከምልኸካ፣ እባርኸካ እስከ በልዎ። እባርኸካ፣ ኦሆ፣ ክውድሰካ፣ ልዕል፣ ልዕል፣ ልዕል ከብለካ። እቲ ዘሎኒ እህበካ፣ የቕርበልካ። ኣብ ኢደይ ዘሎኒ ንኣኻ፣ ኣምላኸይ፣ ክትበሃል ስለ ዘይሓፈርካ ስምካ ይኽበር። ኣምላኸይ፣ ክትበሃል ስለ ዘይሓፈርካ ስምካ ይኽበር። ሃሌሉያ። እስከ ኣእዳውና ኣልዒልና እስከ ነዚ ጎይታ እዚ እስከ ክንጽውዖ ኢና። እስከ እግዚኣብሔር ይመስገን ኣብ ማእኸልና ኣሎ። ኣብ ማእኸልና ክምለኽ ጸኒሑ። ብርግጽ የሱስ ጎይታ እዩ። ኦ፣ ሃሌሉያ። ማሕደራት ዝፋንካ ክንደይ ደስ ዘብል እዩ፣ ዘፈራት ኣልባስካ መሊእዎ እዩ። ክሩቤል ሱሩፌል ወርትግ ኣብ ቅድሜኻ፣ ቅዱስ ቅዱስ ኢሎም ሰግዱ ናብ እግርኻ። ንሕና እውን ንኽብርኻ ንሰግድ ኣብ ቅድሜኻ፣ ንሕና እውን ንኽብርኻ ንወድቕ ኣብ እግርኻ። ስምካ ብሩኽ እንድዩ እሞ ኣብ ሰማይ ኣብ ምድሪ የብልካን እሞ ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ። ስምካ ብሩኽ እንድዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ። ተወዳዳሪ የብልካን፣ ተወዳዳሪ የብልካን፣ ተወዳዳሪ። ማሕደራት ዝፋንካ ክንደይ ደስ ዘብል እዩ፣ ዘፈራት ኣልባስካ መሊእዎ እዩ። ኪሩቤል ሱራፌል ወርትግ ኣብ ቅድሜኻ፣ ቅዱስ ቅዱስ ኢሎም ሰግዱ ናብ እግርኻ። ንሕና እውን ንኽብርኻ ንሰግድ ኣብ እግርኻ፣ ንሕና እውን ንኽብርኻ ንወድቕ ኣብ እግርኻ። ስምካ ብሩኽ እንድዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ። እስከ ኣምልኽዎ እስኪ። መንፈስ ኣምላኽ ከመይ ይርዳእኩም ኣሎ ኣይፈልጥን። እዚ ቦታ እዚ ግን ብናይ እግዚኣብሔር ግርማ መሊኡ ኣሎ። ተመስገን ጎይታ። እሞ ኣዒንቲ ልብኹም በሪሁ ተስፋ ጽውዖ እንታይ ምዃኑ፣ ሃብቲ ርስቱ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ሰልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ ይጽልየልኩም ኣለኹ። ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ ይጽልየልኩም ኣለኹ። ጎይታ፣ ስለዚ ንግሆ ተመስገን። ናይ ኣኼባና ሓይሊ ንስኻ ኢኻ። ገለ እኳ ክንምክሓሉ እንኽእል ነገር የብልናን። እግዚኣብሔር፣ ኣሽንኳይ ከነገልግለካ ናብ ቤትካ ክንመጽእ፣ እግዚኣብሔር፣ ስምካ ክንጽውዕ እኳ ብመንፈስካ ዘይተደጊፍና፣ ከምቲ ጽሑፍ፣ ሓደ እኳ ብዘይ መንፈስ ቅዱስ የሱስ ጎይታ ክብል ዝከኣሎ የልቦን እሞ፣ ስለ መንፈስካ ስለ ዝሃብካና እግዚኣብሔር ዕድል ደገ ስለ ዝኸፈትካልና ነዕብየካ ኣለና። ጎይታ፣ ኣእጋርና መሪሕካ ናብ ቤትካ ዘምጻእካና ንስኻ። ብክእለትና እግዚኣብሔር፣ ጎይታ፣ ብዙሓት ካባና ዝበልጹ፣ ካባና ንላዕሊ ዝፈልጡ፣ ዝተማህሩ፣ ዘይረኸብዎ ዕድል፣ ከምኡ ብምሕረትካ እግዚኣብሔር ብጸጋኻ ኮይኑልና ኣብ ቅድሜኻ ክንቀውም ስለ ዝረዳእኻና ተመስገን። ሕጂ ኸኣ እግዚኣብሔር ናባኻ ንመጽእ ኣለና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተዛረበና ንስኻ። ንስኻ ምስ ትዛረብ ኢኻ ትልውጥ እግዚኣብሔር። ሰባት ተዛሪቦም ኣይልውጡናን እዮም እግዚኣብሔር። ልቢ ሰብ ኣይረትዓናን እግዚኣብሔር። መንፈስካ ግን የገልግለና እግዚኣብሔር። ብሓቂ ክትረትዓና እግዚኣብሔር፣ ክትልውጠና፣ ልብና ክትትንክፍ፣ ስጋና ክትፍውስ፣ ኣካይዳና እግዚኣብሔር ክተሕዊ። ወእግዚኣብሔር ንዓኻ ንጽውዓካ ኣለና። ወመንፈስ ቅዱስ ንዓኻ ንደልየካ ኣለና። መንፈስ ቅዱስ ሕጂ እውን ኣገልግለና። ብዘይ ብኣኻ ሕጂ እውን ከነገልግል፣ ክንዝምር፣ ቃልካ ክንዛረብ ብቕዓት የብልናን። ብቕዓትና ንስኻ ኢኻ። ትብዓትና ንስኻ ኢኻ። ፍልጠትና ንስኻ ኢኻ። ምግላጽና ንስኻ ኢኻ። ጉልበትና ንስኻ ኢኻ። ጥበብና ንስኻ ኢኻ። ትምክሕትና ንስኻ ኢኻ። ከውልና ንስኻ ኢኻ። ምኽርና ንስኻ ኢኻ። ጥበብና ንስኻ ኢኻ። መሕብኢና ንስኻ ኢኻ። መንፈስ ቅዱስ ሕጂ እውን ኣባኻ ንውከል ኣለና። ኣባኻ ንጽጋዕ ኣለና። ኣገልግለና ንስኻ። ህዝብኻ ናባኻ ይጥምት ኣሎ እሞ ዘዘድልየና ሃበና እግዚኣብሔር። ብኢየሱስ ክርስቶስ ስም ዘድልየና ሃበና። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ድማ ኣናገፎም ተባሂሉ ጻሒፉ ኣሎ እሞ ቃልካ ለኣኸልና። ብኢየሱስ ክርስቶስ ስም ኣብ ማእኸልና ንቃልካ ሓቂ ግበሮ። እግዚኣብሔር ናይ ጸልማት ሓይሊ ካብ ርሑቕ ካብ ቀረባ ናባና ዝዓለመ፣ ናብ ቅዱሳን ናብ ህዝብኻ ዝዓለመ ኩሉ ብኢየሱስ ክርስቶስ ስም ክርሕቕ ንእዝዝ ኣለና። ስለ ሓድሕድና ተመስገን፣ ስለ ኣኼባና ተመስገን፣ ስለ መንፈስካ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጽላሎት ዘይብልካ ኣምላኽ ክብሪ፣ ኣምልኾን ክብርን ዝግባኣካ በይንኻ ኢኻ እሞ ብተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ክብሪ እስከ ሃብዎ ንጎይታ። እግዚኣብሔር ይባርኩም። እግዚኣብሔር ይባርኩም። ክብሪ ንኣምላኽ ይኹን፣ ብምሕረቱ እግዚኣብሔር ይመስገን። ተባረኹ፣ እግዚኣብሔር ይመስገን። እንኳዕ ደሓን መጻኹም። ትኺለ ናብ ቃል ኣምላኽ ክኸይድ እየ። ሜድያ ተዝሕግዙኒ ጽቡቕ ነይሩ። እግዚኣብሔር ይመስገን። ሓይሊ ኣምላኽ ኣባና ኣብ ኣመንቲ እያ ትብል። ሓይሊ ኣምላኽ ኣባና ኣብ ኣመንቲ እያ ትብል እታ ርእሲ ናይ ሎማዓንቲ። ስለዚ ክትከታተሉኒ ምእንቲ እግዚኣብሔር ይመስገን። ክብሪ ንኣምላኽ ይኹን። ዘንበብክዎ ክፍሊ ኣብ ኤፌሶን ምዕራፍ 1 ካብ 18 ክሳብ 21 ከባቢ እየ ኣንቢበዮ። ገዛ ምስ ከድኩም ኩሉ ተንቢብኩሞ እቲ ምዕራፍ ጽቡቕ እዩ ማለት እዩ። ጎይታ ይባረኽ። ግዜ ስለ ዘየለ ግን ኣነ ሓንቲ ሰለስተ ጥቕሲ ከባቢ እየ ኣንቢበልኩም። ክብሪ ንኣምላኽ ይኹን። እምበኣር ሃዋርያ ጳውሎስ ንሰብ ኤፌሶን ሓደ መልእኽቲ ይጽሕፈሎም ኣሎ። ኣብቲ መልእኽቱ ክብሎም ዝደለየ ነገር ብዛዕባ መንፈሳዊ ናይ እግዚኣብሔር ውህበት እዩ ዝዛረቦም ዘሎ። እግዚኣብሔር እንታይ ዓይነት ነገር ኣባና ከም ዝገበረ ብመንፈሱ ይዛረብ ኣሎ። ስለዚ እንደገና ከንብቦ እየ። እንታይ ኢልዎም? እሞ የዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ኢሉ። ሃዋርያ ጳውሎስ ኣብዚ ንሰብ ኤፌሶን ክጽሕፈሎም ዝደለየ ብፍላይ ኣርእስተይ ሓይሊ ኣምላኽ ኣባና ኣብ ኣመንቲ ዝብል ኢለኩም ኣለኹ። ኣባና ሓይሊ ኣምላኽ ከመይ ምዃኑ፣ ናይ እግዚኣብሔር ሓይሊ እንታይ ምዃኑ ንሰብ ኤፌሶን ክጽሕፈሎም ከሎ ይነግሮም ኣሎ። ስለዚ ብፍላይ ተን ዘድልያን እንታይ እየን? እሞ ኣዒንቲ ልብኹም በሪሁ ተስፋ ጽውዑ ንቅዱሳኑ እንታይ ምዃኑ ምእንቲ ክትፈልጡ ኢልዎም። ሕጂ ሃብቲ ርስቱ ክብሩ ናብ ቅዱሳን እንታይ ምዃኑ ክትፈልጡ፣ ሕጂ ኣዒንቲ ልቦም ክኽፈት ከም ዘለዎ ነጊርዎም። ደሓር ኣብኡ ኸዓ ኣምላኽ ንክርስቶስ ካብ ምዉታት ኣተንሲእዎ ኢልዎም። እዘን ክፍልታት እዚአን ዘርዚረ ከርእየኩም ክፍትን እየ። ነዚ ዓቢ ሓይሊ እዚ ኣባና ንኣምን ከመይ ገይሩ ከም ዝሰርሕ ክዛረቦም ከሎ ሃዋርያ ጳውሎስ እተን ዝበሎም ቀዳመይቲ ንየሱስ ክርስቶስ ምስ ሞተ ካብ ምዉታት ዘተንስኦ ሓይሊ ወይ ከዓ መንፈስ ቅዱስ እዩ። ብርግጽ እቲ ሓይሊ እቲ ከመይ ኢሉ ኣባና ከም ዝዓዪ እዩ ዝዛረብ ዘሎ። ግን ሰለስተ ነገር ገይሩ ኣሎ። ቅድሚ ናባና ምምጽኡ እዚ ሓይሊ እዚ ቀዳማይ ንየሱስ ክርስቶስ ካብ ምዉታት ኣተንሲእዎ። ስለዚ ንየሱስ ክርስቶስ ካብ ምዉታት ዘተንስኦ ሓይሊ መንፈስ ቅዱስ መን እዩ ንሱ? እቲ ኣባና ዝዓዪ ዘሎ ሓይሊ ኣምላኽ እዩ። ካልኣይ ከኣ ንየሱስ ክርስቶስ ኣብ የማኑ ኣብ ሰማያት ኣቐሚጥዎ። ሕጂ ኣብ ሰማያት ኣብ የማን ኣብቲ ክብሪ ዝቐመጠ እውን ናይ እግዚኣብሔር ሓይሊ መንፈስ ቅዱስ እዩ ይብለና ኣሎ። እንደገና ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስም ከኣ ኣርኢስዎ። ሕጂ ኣብ ልዕሊ ኩሉ ስልጣንን ሓይልን ጉይትነትን ዘበለ ልዕሊ ኩሉ ልዕል ዝበለ ስም ኣርኢስዎ። ብዘሎ ስልጣናት፣ ዙፋናት፣ ስልጣናት፣ ሓይልታት፣ ጉይትነታት ኩሎም ንስሙ ክግዝኡን ክንብርከኹን ከኣ ስልጣን ወይ ከኣ ኣብቲ ቦታ እቲ ዘቐመጦ እውን ሓይሊ ኣምላኽ፣ ሓይሊ ናይ መንፈስ ቅዱስ እዩ። እዚ ሓይሊ እዚ ይብለና ኣሎ። ሕጂ ኣባና እንኣምን ዘለና ይዓዪ ኣሎ። ኣብ ነፍሲ ወከፍና ንየሱስ ክርስቶስ ክንቅበል ከለና፣ ሎማዓንቲ ኣብ ማእኸልና ንጎይታ ዘይትፈልጥዎ ተለኹም ኮይንኩም ዳሕራይ ክዛረብ እየ። ንሕጂ ግን ኣባና ዘሎ፣ ኣብ ውሽጥና ዘሎ ሓይሊ ኣምላኽ፣ እቲ ንየሱስ ክርስቶስ ካብ ምዉታት ዘተንስኦ ሓይሊ እዩ ናባና ዝዓዪ ዘሎ። እቲ ንየሱስ ክርስቶስ እንደገና እውን ንሰማያት ንየማን ኣምላኽ ዘቐመጦ ብኽብሪ ሓይሊ ኣባና ይዓዪ ኣሎ። እንደገና እውን እንታይ ኢሉ? ጉይትነትን ስልጣንን ሓይልን ኩሉ ክግዝእሉ ዝገበረ ሓይሊ ኣባና እንኣምን ዘለና ከም ስልጣን ሓይሉ ከመይ ኢሉ ይዓዪ ከም ዘሎ ክትፈልጥዎ፣ የዒንቲ ልቦናኹም ተኸፊቱ ተስፋ ጽውዑ ንቅዱሳኑ እንታይ ምዃኑ ክትፈልጡ እጽልየልኩም ኣለኹ። ሕጂ ሓይሊ ኣምላኽ እዚ ኣብ ውሽጥና ዘሎ ጎይታ ዝተቐበልናዮ the same spirit, the same power፣ ከምኡ ልክዕ ሓይልን ከምኡ ልክዕ መንፈስን ንየሱስ ክርስቶስ ካብ ምዉታት ኣተንሲእዎ፣ ኣብ የማን ኣምላኽ ኣቐሚጥዎ፣ ልዕል ዝበለ ስም ሂቡ ኸዓ ብዘሎ ስልጣናትን ሓይልታትን ጉይትነታትን ከም ዝግዝእዎ ዝገበረ እዩ። ስለዚ እዚ ኣብ ውሽጥና ዘሎ ሓይሊ ሰኣን ምፍላጥና ኣጋንንቲ ክፃወትልና፣ ሰይጣን የጨንቐና፣ ሰይጣን ብዙሕ ነገር ይዋግኣና፣ ንድሕሪት ገጹ ይጎተና፣ ብዙሕ ውግእ እናሓልፎ መብዛሕቱ እቲ ኣብ ውሽጥና ዘሎ ናይ እግዚኣብሔር ሓይሊ ሰኣን ምፍላጥና እዩ። ሓይሊ ኣምላኽ ኣባና ዘሎ ተንፈልጦ፣ ጳውሎስ እንታይ ይብሎም ኣሎ ሕጂ? የዒንቲ ልቦናኹም ተኸፊቱ ተስፋ ጽውዑ ንቅዱሳን እንታይ ምዃኑ የዒንትኹም ክኽፈት ይጽልየልኩም ኣለኹ። ኣብ ውሽጥና ሓይሊ ኣምላኽ ኣሎ። እቲ ፍልልይና ንገሌና የዒንትና ዝያዳ ተኸፊቱ፣ ናይ ገሌና ኸ ኣይተኸፍተን። እቲ ናይ የዒንትና ዝተኸፍተሉ ደረጃ ንሱ እዩ እቲ ፍልልይ እምበር፣ እቲ ሓይሊ እቲ ኣብ ኩላህና ኣሎ። እቲ ሓይሊ እቲ ድማ ብዘሎ ስልጣናትን ጉይትነትን ሕልቅነታትን ከግዝእ ዝኸኣለ ሓይሊ ናይ እግዚኣብሔር እዩ። ኣሕዋተይ፣ ኣባና ዘሎ ሓይሊ ፍሉይ ሓይሊ፣ ብርቱዕ ሓይሊ፣ ልዕሊ ኩሉ ዝኾነ ሓይሊ እዩ። እምበኣር መጽሓፍ ቅዱስ ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንኣምኖን እንሓስቦን ዘበለ እምብዛ የዕዚዙ ክገብር ዝከኣሎ ኢሉ። እምበኣር ኣባና ዝገብር ዘሎ፣ ጳውሎስ ክገብር ኣይኮነን ዘሎ። ኣብቲ እንግሊዝኛ ብፍላይ working in us እዩ ዝብል። ኣባና ዝዓዪ ዘሎ ሓይሊ፣ ኣብ ነፍሲ ወከፍና ዘሎ ሓይሊ የዒንቲ ልቦናና ዳ እዩ ዘይተኸፍተ ኮይኑ እምበር፣ ሓደ ዓይነት ሓይሊ ናይ መንፈስ ቅዱስ ኣብ ኩላህና ኣሎ። ብዛዕባ እዚ ሎማዓንቲ ጎይታ ከምቲ ጎይታ ዝረድኣና ክንመሃር ኢና እሞ ሓቢርና እውን ክንጽሊ ኢና። የዒንቲ ልቦናና ተኸፊቱ በዚ ሓይሊ እዚ ጥራይ ኢና ገርመኩም ኣብዚ ምድሪ ወንጌል ከነብጽሖ እንኽእል፣ ኣብ ልዕሊ ዲያብሎስ ናይ ዓወት ህይወት ክንነብረሉ እንኽእል፣ ኣብ ልዕሊ ሓጢኣት፣ ኣብ ልዕሊ ኩሉ ነገር ከንብረና ዝኽእል፣ ዕዉት ክገብረና ዝኽእል ሓይሊ፣ እዚ ሓይሊ እዚ ጥራይ እዩ። ብዘይ እዚ ሓይሊ ወንጌል ክስበኽ ኣይከኣልን እዩ። ብዘይ እዚ ሓይሊ ናይ ስልጣናት ሕልቅነታት ናይ ኣጋንንቲ ካብ ሲኦል ዝመጽእ ብምሉኡ መንትግ ክንቃወሞ ኣይንኽእልን ኢና። ብዘይ እዚ ሓይሊ እዚ ዕዉት ህይወት ክህልወና ኣይከኣልን እዩ። ስለዚ ናይ ግድን ኢና ሓይሊ ንደሊ። ትፈልጡ ኢኹም፣ ኣብ ደገ ዘለዉ ንኣምላኽ ዘይፈልጡ ሓይሊ ደልዮም እዮም ናብ ዲያብሎስ ዝኸዱ። ናብ ዲያብሎስ፣ ናብ ኩሉ ነገር ዝኸዱ ሓይሊ ደልዮም እዮም ብዙሕ ናብ ዘየድልዮም መገዲ ዝኣትዉ። ንሕና ግና ንጎይታ የሱስ ምስ ተቐበልና፣ መንፈስ ኣምላኽ ኣብ ውሽጥና ዘቐመጦ ሓይሊ፣ እቲ ንየሱስ ክርስቶስ ካብ ምዉታት ዘተንስኦ ሓይሊ፣ ሓደ ዓይነት ሓይሊ እዩ ይብለና ኣሎ። ነገር ግን የዒንቲ ልቦናኹም ግን ክኽፈት ኣለዎ። መንፈሳዊ የዒንትኹም ጥራይ እዩ ዘይተኸፍተ ኮይኑ እምበር፣ ኣብ ውሽጥኹም ዘሎ ሓይሊ ፍሉይ ሓይሊ እዩ። ምዉት ከተንስእ ዝኸኣለ፣ ንየሱስ ክርስቶስ ንኽብሪ ንላዕሊ ዘደየበ፣ ንዘሎ ስልጣናትን ሕልቅነታትን ከኣ ኣብ ትሕቲኡ ዘግዝአ ሓይሊ ኣባኻትኩም ኣሎ ይብሎም ኣሎ። እቲ ዝገርም ክዝርዝረልኩም ከመይ ኢሉ ከም ዝዓየ ኣባና እሞ ዳሕራይ ገለ ምሳሌ ክምስለልኩም እየ። ኣብ ኤፌሶን ምዕራፍ 2 ቁጽሪ 1 ጳውሎስ ቀጺሉ ከም ዝብሎም፣ ንስኻትኩም ኢልዎም፣ ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንሕና እውን ኩላትና ኸዓ ነቲ ናይ ስጋን ናይ ሓሳባት ድሌት እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህርና ደቂ ቁጥዓ ነበርና ኢሉ። ሕጂ ቀደም ብበደልናን ብኣበሳናን ምዉታት ኢና ኔርና። ምዉታት ኔርናስ፣ እዚ ሓይሊ እዚ መጺኡ እንደገና ኣተንስኢና እዩ ዝብል ዘሎ። ዝገርመኩም፣ መጀመርያ ንየሱስ ክርስቶስ ካብ ምዉታት ዘተንስኦ መንፈስ፣ ካብ ምዉታት ዘተንስኦ፣ ከምኡ ኢሎም ኣሎ። እቲ የሱስ ክርስቶስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተ ደኣ ኣሊስ ኢሉ። ጳውሎስ እንደገና ኣብዚ እንታይ ይብል ኣሎ? እዚ ሓይሊ እዚ መይትና ኔርናሲ፣ እዚ ሓይሊ እዚ መጺኡ እንደገና ህያዋን ጌርና። ከምቲ ንየሱስ ክርስቶስ ህያው ዝገበሮ፣ ንዓና እውን ካብቲ ምዉት ባህርና ህያው ዝገበረና እዚ ሓይሊ እዚ እዩ። ዝገርመኩም፣ ሰብ እንደገና ዳግም ክውለድ፣ ካብ ሞት ባህሪኡ ክድሕን እንተ ደኣ ኮይኑ፣ እዚ መንፈስ ቅዱስ ናይ እግዚኣብሔር ሓይሊ ንሱ ጥራይ እዩ እንደገና ከተንስኦ ዝኽእል። ዝገርመኩም፣ ምናልባት ሃይማኖተኛ ብምዃን፣ ብዙሕ ኣብ ዝተፈላለየ ኣኽራን ጎቦታት እናደየብካ ዝግበር ዝተፈላለየ ነገር ተደለኻ፣ ብዘይ እዛ ሓይሊ ምዉት ክትንስእ ኣይክእልን እዩ። ኣብ ምድሪ ምዉት እንድሕር ደኣ ኣሎ ኮይኑ፣ ብህይወቱ ዘሎ ምዉት ኣሎ፣ ዝሞተ ኸኣ ኣሎ ብስጋ። ንኽልቲኦም ከተንስኦም ዝኽእል ናይ እግዚኣብሔር መንፈስ ጥራይ እዩ። መንፈስ ቅዱስ ጥራይ እዩ ንምዉት እንደገና ህይወት ሂቡ ከቑሞ ዝኽእል። ስለዚ ድማ ንዓይን ንዓኻትኩምን ክንድሕን ከለና፣ መንፈስ ቅዱስ ካብቲ ምዉት ባህሪና፣ ካብቲ ሜትናዮ ዝነበርና እንደገና ህያው ክገብረና ከሎ፣ እቲ ሓይሊ እቲ እዩ ህያው ገይርና። ኣባና ዝዓየ፣ ኣብ የሱስ ዝዓየ ኣባና እውን ዓዪ እዩ። ብዘይ እዚ መንፈስ እዚ፣ ብዘይ እዚ ሓይሊ እዚ ክርስትያን ክርስትያን ክኸውን ኣይክእልን እዩ። የሱስ ሞይቱ፣ ንሕና እውን ብባህርና ምዉታት ነይርና። ንኣምላኽ ምዉታት ነይርና። ደቂ ቁጥዓ ነይርና። ብናብራና፣ ብኣከያይዳና ኩሉ ምዉታት ነይርና። ንዓና ህያው፣ ንኣኻትኩም ኢሉ ህያዋን ገበረኩም። ኣየናይ እዚ? መንፈስ ቅዱስ። እቲ ሓይሊ እንደገና ህያው ገይርኩም ኣሎ። ኣብኡ እንታይ ኢልዎም ኣሎ? ከም ባህሪ ንብረት እዛ ዓለም እዚኣ ነቢርኩም ኢሉ። ልክዕ ከምቶም ኣብ ትሕቲ ሓለቓ ስልጣን ኣየር ዘለዉ ብዲያብሎስ ተዓፊኖም ዝኸዱ ዘለዉ ከምኦም ኢኹም ነይርኩም። ካብኡ ደቂ ቁጥዓ እውን ነይርኩም። ካብኡ ሴሩ ዘውፅኣኩም፣ እንደገና ህያው ዝገበረኩም እቲ ንየሱስ ክርስቶስ ካብ ምዉታን ዘተንስኦ መንፈስ እዩ ኣሕዋተይ። እቲ ሓይሊ እቲ እዩ ሎሚ እውን ኣባኻትኩም ዘሎ። ስለዚ ኣነ ንስኻትኩምን ጥዒምናዮ ኢና። ሓይልታት ትመጽእ ዓለም ገና ዳግም ክንውለድ ከለና ኣብ ውሽጥና ዝለወጠና፣ እንደገና ህያው ዝገበረና ናይ እግዚኣብሔር መንፈስ እዩ። እቲ ናይ እግዚኣብሔር ስልጣን ዝገልጽ መንፈስ ቅዱስ ብሓይሊ እዩ እንደገና ዳግም ወሊድና። እምበኣር ሓይልታት ትመጽእ ዓለም ጥዒምና ኢና ብመንፈስ ቅዱስ። ስለዚ እንታይ ኢልዎም? ቀደም ምዉታት ነይርኩም፣ ሎሚ ግና ህያዋን ኢኹም። ኣብ ባህርና ኮምፕሊትሊ ዝልውጠና፣ ዝቕድሰና፣ ዝፈልየና፣ ንዕኡ ዘምስለና ናይ የሱስ ክርስቶስ መንፈስ እዩ ማለት እዩ። ካልኣይ እንታይ ኢልዎም? ከምዚ ኢልዎም፣ ምዉታት ስለ ዝነበርኩም ሓሳባትኩም ሓሳባት ስጋ እዩ ነይሩ። ምድራውያን ነይርኩም። ኣነባብራኹም ኩሉ እንትናኹም ምድራውያን ነይርኩም። ከም ምድራውያን ደቂ ቁጥዓ ነይርኩም። ብትምኒት ስጋኹም ትመላለሱ ነይርኩም። ከም ኩሎም ሰባት ትኣትዉ ትወፁ ነይርኩም ኢልዎም። ከምቶም ካልኦት እውን ደቂ ቁጥዓ ነይርኩም። ኣብ ትሕቲ ሓለቓ ስልጣን ኣየር ኣብ ጸልማት ነይርኩም። ህዝቢ ኣምላኽ፣ ኩሉ ዘይደሓነ ሰብ፣ ኣብ ዓለም ዘሎ ሰብ ኣብ ጸልማት እዩ ዘሎ። መጽሓፍ ቅዱስ ዓለም ብምሉኣ በቲ እኩይ ተታሒዛ ኣላ ኢሉ። ሕጂ ብምሉኣ ዓለም ኣብ ጸልማት እያ ዘላ፣ በቲ እኩይ ተታሒዛ ኣላ። ጸልሚትዋ ክትፈልጦ ኣይከኣለትን። ስለዚ ኣበይ ከም ዘላ ኣይትፈልጥን እያ። ዲያብሎስ ብጸልማት ገይሩ ይገዝኣ ኣሎ። እዚ ሓይሊ እዚ ክመጽእ ከሎ ንዓይን ንዓኻትኩምን ህይወት ሂቡ ካብቲ ጸልማት ኣውጺእና፣ ካብ መንግስቲ ጸልማት ናብ መንግስቲ ብርሃን፣ ናብ መንግስቲ ወዱ የእትይና። ደሓር ድማ ከም ናይ ጽድቂ ህይወት ክንፈሪ እውን ዝድግፈና፣ ካብቲ ናብራ ደቂ ቁጥዓ እውን ዘውፅኣና እዚ ሓይሊ እዚ እዩ። ነገር ግን ኣነን ንስኻትኩምን የዒንቲ ልቦናና ክኽፈት ኣለዎ። መንፈሳዊ የዒንትና ክኽፈት ኣለዎ። ስለዚ ድማ መንፈሳዊ የዒንትና ክኽፈት ድማ ክንጽሊ ይግብኣና። ሃዋርያ ጳውሎስ መንፈሳዊ የዒንቶም ክኽፈት ይጽልየሎም ኣሎ። ኣብቲ ክፍሊ ምዕራፍ 2 ኤፌሶን 4ን 5ን ከምዚ ኢሉ፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንሕና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ዝገርመኩም ህዝቢ ኣምላኽ፣ ሰብ ኩሉ ብህይወቱ ዘሎ ብዘይ ክርስቶስ ዝነብር ዘሎ ኩሉ ምዉት እዩ። ካብ ኣምላኽ ተፈልዩ ስለ ዘሎ፣ ኣብ ሓጢኣት ይነብር ስለ ዘሎ፣ ኣብ ትሕቲ ሓለቓ ስልጣን ኣየር ይነብር ስለ ዘሎ፣ ኩሉ ሰብ ምዉት እዩ። ነገር ግን መጽሓፍ ቅዱስ ኢሉ እንታይ ኢሉ? ንሕና ብበደልና ምዉታት ኮልናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ህዝቢ ኣምላኽ፣ እንደገና ህያዋን ክገብረና ክእለት ዘለዎ መንፈስ ቅዱስ ጥራይ እዩ። ሰብ ዳግም ክውለድ ብመንፈስ ቅዱስ ጥራይ እዩ ዳግም ክውለድ ዝኽእል። ሰብ ኣብ ቤተ ክርስቲያን ክመላለስ ይኽእል እዩ። ናይ ቤተ ክርስቲያን ኣባል ክኸውን ይኽእል እዩ። ምናልባት ኣለዉ ዝበሃሉ ኣገልገልቲ ኣዕሩኽቱ ክኾኑ ይኽእሉ እዮም። ኣብ ዓለም ፍሉጣት ኣገልገልቲ ኣብ ቤቱ ይውዕሉ ኾኑ፣ ምስኡ ይመላለሱ ኾኑ። እዚ ኩሉ ግን ዳግም ክወልዶ ኣይክእልን እዩ። ዳግም ክውለድ ብመንፈስ ቅዱስ ጥራይ እዩ ዳግም ክውለድ ዝኽእል። ብጣዕሚ ኣብ ዓለም ዘለዉ ፍሉጣት ይኹኑ፣ ሰበ ስልጣን ይኹኑ፣ ካልኦት ይኹኑ፣ ከምቲ ንምዉት ሰብ ከተንስእዎ ዘይክእሉ፣ ከምኡ እውን ነቲ ሓጢኣተኛ ሰብ፣ ነቲ ሞይቱ ዘሎ ብባህሪኡ ከተንስኦ ዝኽእል ብቕዓት ዘለዎ ኣብ ምድሪ ኾነ ኣብ ሰማይ፣ ትሕቲ ምድሪ፣ ኣብ ባሕሪ፣ ኣብ ኩሉ ብጀካ ናይ እግዚኣብሔር መንፈስ ክእለት ዘለዎ የልቦን። ስለዚ ድማ እዚ ሓይሊ እዚ ንዓና መጺኡ እንደገና ዝወለደና፣ እንደገና ህያዋን ዝገበረና። እምበኣር ኣሕዋተይ፣ ካብ ሞት ናብ ህይወት ዘሳገረና፣ ከምቲ ንየሱስ ክርስቶስ ካብ ሞት ናብ ህይወት ዘሳገሮ፣ ንዓይን ንዓኻትኩምን እውን ካብ ሞት ናብ ህይወት ዘሳገረና እዚ ሓይሊ እዚ እዩ። መንፈስ ቅዱስ ሓይሊ ኮይኑ ክግለጽ ከሎ እዩ። ኣብ ቆሎሴ ምዕራፍ 2 ቁጽሪ 12ን 13ን ከምዚ ይብል፣ ብጥምቀት እውን ምስኡ ተቐበርኩም፣ ብግብሪ እቲ ካብ ምዉታት ዘተንስኦ ኣምላኽ ድማ ምስኡ ኣተንስኣኩም። ረኣይዎ፣ እቲ ንየሱስ ክርስቶስ ካብ ምዉታት ዘተንስኦ መንፈስ፣ እቲ ንየሱስ ክርስቶስ ካብ ምዉታት ዘተንስኦ ሓይሊ ንዓና እውን ከምኡ እዩ ኣተንሲእና። ንብዘሎ ኣበሳና ይቕረ ኢሉ ሽዑ ብኣበሳኹም ብዘይ ግዝረት ስጋኹም ሜትኩም ንዝነበርኩም ንኣኻትኩም ምስኡ ህያዋን ገበረኩም ኢሉ። ሕጂ ምስኡ እዩ ህያዋን ጌርና። ንየሱስ ምስ ተንስኦ ምስኡ ኸዓ ንዓና እንደገና ህያዋን ጌርና። ሎማዓንቲ ክርድኣና ዝግብኦ እምበኣር፣ እቲ ሓይሊ ንየሱስ ክርስቶስ ዘተንስኦ ከምኡ ሓይሊ ልክዕ ኣብ ነፍሲ ወከፍና፣ ኣብቶም ዝኣመና፣ ኣብቶም ንየሱስ ክርስቶስ ተቐቢልና እንደገና ዝተወለድና ኩላህና ከምኡ ሓይሊ ኣሎ። ነገር ግን የዒንቲ ልቦናና ተኸፊቱ ተስፋ ጽውዑ ንቅዱሳኑ እንታይ ምዃኑ ክንፈልጦ እሞ ከነለልዮ ጥራይ እዩ ዝግብኣና። እምበኣር ንየሱስ ክርስቶስ ካብ ሞት ዘተንስኦ መንፈስ ሕጂ እውን ኣባና ሓዲሩ ኣሎ። እቲ ሓይሊ እቲ ኣባና ኣሎ፣ ንሕና ግን ከይንፈልጦ ንኽእል ኢና፣ ከይነለልዮ ንኽእል ኢና። የዒንትና ስለ ዘይተኸፍተ፣ የዒንቲ ልቦናና ስለ ዘይተኸፍተ። የዒንቲ ልቦናና ዝኽፈት ንቃሉን ንመንፈሱን ክንደልዮ ከለና በብእዋኑ እግዚኣብሔር መንፈስ ቅዱስ ኣብ ውሽጥና ዘሎ ጸዓት፣ ኣብ ውሽጥና ዘሎ ናይ እግዚኣብሔር ሓይሊ ብቕዓቱን ሓይሉን እናገለጸልና፣ እናገለጸልና፣ እናገለጸልና ይኸይድ። ንዕኡ ዝመስል ጥቕሲ ካልእ ጳውሎስ ኣብ ቲቶስ ከምዚ ኢልዎም፣ ንሕና እውን ቀደምሲ ዓያሱ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ንኽፍኣትን ቅንኣትን እንነብር ፍንፉናት፣ ንሓድሕድና እንጻላእ ነበርና። ረኣይዎ፣ ብዘይ የሱስ ክርስቶስ ከለና ባህርና እዚ እዩ። ዓያሱ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና ኢሉ፣ ብኽፍኣትን ቅንኣትን እንነብር ፍንፉናት፣ ንሓድሕድና እንጻላእ ነበርና። እዚ ባህሪ እዚ ኣብቶም ደቂ ቁጥዓ ብዘይ ኣምላኽ ከለና እንነብሮ ዝነበርና ናብራ እዩ። ካብዚ ናብራ እዚ ሰብ ክወፅእ ብኻልእ መገዲ ኣይክእልን እዩ። ናይ ምዉት ናብራ እዚ እዩ። ደሓር ግን ከምዚ ኢሉ፣ ንሱ ኢሉ ሽዑ፣ እቲ ናይ መድሓኒና ናይ ኣምላኽ ሕያውነቱ ፍቕሩ ንሰብን ምስ ተገልጸ ግና፣ ንሱ ብምሕረቱን ብምሕጻብ ሓድሽ ልደትን፣ ረኣይዎ፣ ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስ እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን ኢሉ። ብጸግኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ መንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ ኢሉ። ህዝቢ ኣምላኽ፣ ኩሉ ሰብ ኣብ ደገ ዘሎ ብዘይ ኣምላኽ ዝነብር፣ ኣብ ጸልማት ዘሎ፣ ባህሪኡ ወዲ ቁጥዓ፣ ትምኒቱ ዝገብር፣ ዘይእዙዝ፣ ዓሻ፣ ጉጉይ፣ ንብዙሕ ፍትወት ስጋ ርእሱ ዝሃበ፣ ብቕንኣትን ብፍትወት ስጋን ዝነብር፣ ንሓድሕዱ ዝጻላእ ባህሪ ዘለዎ እዩ። ካብዚ ንኽወፅእ ኣምላኽ ብፍቕሩ ዝገበሮ ብምሕረቱ እንደገና ዳግም ወሊድና፣ እንደገና ካብ ምዉት ባህሪና ኣተንሲእና። ካብ ምዉት ባህሪና ክተንስኣና ዝኽእል እዚ ሓይሊ እዚ ጥራይ እዩ። ኣሕዋተይ፣ ኣብ ታሕቲ እንታይ ኢሉ? መንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። እምበኣር ኣብ ልዕሊና ዘሎ መንፈስ ቅዱስ፣ እቲ ኣብ ውሽጥና ዘሎ መንፈስ ቅዱስ ካብዚ ባህሪ እዚ ጸሪጉ፣ ባህርና ንሓድሕድና እንፋቐር፣ ካብ ዕሽነት ጥበብ፣ ካብ ድንቁርና ፍልጠት፣ ካብ ፍትወት ስጋ፣ ፍትወት ኣዒንቲ፣ ንብረት እዛ ዓለም እዚኣ፣ ናይ እግዚኣብሔር መንፈስ፣ ቅድስና፣ ጽድቂ፣ ህይወት እንናፍቕ ክንከውን፣ ፍቕሪ፣ ከምኡ ክንከውን ዝገብር መንፈስ ቅዱስ ጥራይ እዩ። ከምኡ ክልወጥ ሰብ ካብ ላዕሊ እንደገና ዳግም ክውለድ ኣለዎ። ካብ ላዕሊ ዳግም ክውለድ ከኣ መንፈስ ቅዱስ ጥራይ እዩ ዳግም ክወልዶ ዝኽእል። ህዝቢ ኣምላኽ፣ ካብዚ ባህሪ እዚ ሓራ ከውፅኣና እንተ ደኣ ኮይኑ ዳግም ክንውለድ ኣለና። ዳግም ዝተወልደ ሰብ መንፈስ ቅዱስ ኣብኡ ይመጽእ እሞ ብሓድሽ ልደት፣ ሓድሽ ህይወት ስለ ዝህቦ፣ ናይ እምኒ ልቢ ኣውፂኡ እግዚኣብሔር ናይ ስጋ ልቢ ስለ ዘእትወሉ ዝተለወጠ ናብራ ክነብር ይኽእል። ዝተለወጠ ናብራ ክነብር ሰብ እዚ ሓይሊ እዚ የድልዮ ኣሕዋተይ። ካብቲ ጸልማት ወፂኡ፣ ካብቲ ደርገከፍ ናይ ዓለም ወፂኡ፣ ካብቲ ግዝኣት ናይ ዲያብሎስ ወፂኡ ናብ መንግስቲ ብርሃን፣ ናብ መንግስቲ ጎይታ ክኣቱ መንፈስ ቅዱስ የድልዮ ኣሕዋተይ። ብዘይ መንፈስ ቅዱስ፣ ብዘይ እዚ ሓይሊ እዚ ክርስትያን ክርስትያን ክኸውን ኣይክእልን። ብዘይ እዚ ሓይሊ እዚ ክርስትያን ሓድሽ ህይወት ክነብር ኣይክእልን። ብዘይ እዚ ሓይሊ እዚ ካብ ዝተፈላለየ ማእሰርቲ ናይ ወልፊ፣ ናይ ዲያብሎስ ጽቕጠት፣ ኣርዑት ዲያብሎስ፣ ዲያብሎስ ዘቐመጦ ዝተፈላለየ ኣርዑት ክወፅእ ሓራ ኣይክእልን። ብካውንስሊንግ፣ ብዝተፈላለየ ናይ ዓለም ነገር ዝተወሰነ ነገር ይህሉ ኸውን። ዲያብሎስ ዘቐመጦ ኣርዑት፣ ዲያብሎስ ዘቐመጦ ዝተፈላለየ መንፈሳዊ ውግእ ግን ሓራ ክወፅኣሉ ንኽእል መገዲ ዳግም ክንውለድ መንፈስ ቅዱስ ኣባና ክመጽእ ኣለዎ። ሓድሽ ልደት የድልየና ኣሕዋተይ። መንፈስ ቅዱስ ክንቅበል ኣለና። መንፈሱ ኣብዚሑ ሂብና ኢሉ መንፈስ ቅዱስ ክንቅበል ኣለና። ብመንፈስ ቅዱስ ጥራይና ዳግም ተወሊድና ሓድሽ ናብራ ክንነብር ንኽእል። እምበኣር ኣሕዋተይ፣ ሓድሽ ናብራ ንነብር ኣለና እንተ ደኣ ኢልና ኣለና ኮይንና ግና፣ ሓድሽ ናብራ ክንነብር ዝገብረና ዘሎ እቲ ንየሱስ ክርስቶስ ካብ ምዉታት ዘተንስኦ መንፈስ ሓይልን ንሱ እዩ ኣብ ውሽጥና ሓዲሩ ዳግም ወሊድና። ሎሚ ክሓተኩም ቅድሚ ናብ ካልእ ምኻደይ፣ ዳግም ተወሊድኩም ዶ? ካብ ላዕሊ ከም ዝተወለድኩም ርግጽኛ ዲኹም? ካብ ላዕሊ ተወሊድኩም ዶ? ሎማዓንቲ ምናልባት ሃይማኖተኛታት ከይንኸውን፣ ምናልባት ኣብ ቤተ እግዚኣብሔር ክንኣቱ ክንወፅእ ከለና ውሽጥና ከይተለወጠ ስቕ ኢልና ንኣቱ ንወፅእን ከይንህሉ ርእስና ክንፍትሻ ግባኣና። ናይ ህይወት ሕቶ እዩ ዝገርመኩም። ምኽንያቱ ኣብ ማእከል ህዝቢ ኣምላክ ክትህሉ ትኽእል ኢኻ። ከምዚ ከማይ እውን ወፂኻ ኣብ መድረክ ክትሰብኽ ትኽእል ኢኻ፣ ክትዝምር ትኽእል ኢኻ። ኩሉ ይከኣል እዩ። እዚ ኩሉ ብዘይቲ መንፈስ ሓንሳብ ሓንሳብ ሰባት ብጥበብ ሰብ ይገብርዎ እዮም። ንኣምላኽ የኽብር ኣብ መንፈሳዊ ዓለም ካልእ ሕቶ እዩ። ነገር ግን ሓቀኛ ለውጥን ሓቀኛ ዳግም ምውላድን ዝመጽእ ግን ብመንፈስ ቅዱስ ጥራይ እዩ። ስለዚ ስም የሱስ ጸዊዕና ካብ መንፈስ እንደገና ክንውለድ ይግባኣና። ድሓር መጽሓፍ ቅዱስ እንታይ ኢሉ? ከምቲ ዓንተወይ ዝበልኩኹም ጳውሎስ ክጅምር ከሎ ኣብ ኤፌሶን እንታይ ኢሉ? እቲ ኣባኻትኩም ዘሎ ሓይሊ ኣምላኽ እንታይ ምዃኑ ክትፈልጥዎ ክብል ከሎ፣ ንየሱስ ክርስቶስ ኣብ ሰማያት ዘደየቦን ዘቐመጦን የማን ኣምላኽ እቲ ሓይሊ እቲ ኢሉ። እንደገና ኣብ ኤፌሶን ምዕራፍ 2 6ን 7ን ከምዚ ኢሉ፣ ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባቶም ምእንቲ ክረአ፣ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ረኣይዎ። ሓደ ዓይነት ሓይሊ ንየሱስ ካብ ሞት ተተንሲእዎ ንዓና ተንሲእና። ንየሱስ ኣብ የማን ኣምላኽ ኣቐሚጥዎ ንዓና ኸዓ ኣብ ሰማያት ምስኡ። እዚ ሓይሊ እዚ እቲ ፍልልይና እንታይ ይመስለኩም? የሱስ ክርስቶስ 100% ወላ 1,000,000% ትበልዎ ኣዌር እዩ። ኣነ ንስኻትኩምን ግን የዒንቲ ልቦናና ተኸፊቱ ተስፋ ጽውዕኡ ንቅዱሳን እንታይ ማለት ምዃኑ ክሳብ እንፈልጦ እዚ ሓይሊ እዚ ኣባና ዳል ኣሎ። ይሰርሕ የለን። ከምቲ ዝግብኦ ይሰርሕ ከይህሉ ይኽእል እዩ። ነገር ግን እቲ ሓይሊ የለን ማለት ከይመስለኩም ኣሕዋተይ። እቲ ሓይሊ እቲ ብጻዕሪ ዝመጽእ ኣይኮነን። እቲ ሓይሊ እቲ ሰባት ተጣቢቦም ብገንዘብ ክግዛእ ዝኽእል ኣይኮነን። ትዝክርዎ ኢኹም፣ ጴጥሮስን ዮሃንስን ሓደ መዓልቲ ተኣምራት ምስ ገበሩ፣ ስምዖን ዝበሃል ጠንቋላይ ገንዘብ ኣምጺእሎም። ገንዘብ፣ ብዙሕ ገንዘብ ኣምጺኡ እንታይ ኢልዎም? ከምቲ ንስኻትኩም እትገብርዎ ዘለኹም ሓይሊ እዩ። ናይ እግዚኣብሔር መንፈስ እቲ ሓይሊ፣ ብእንግሊዝኛ ሓንቲ ቃል ኣላ፣ ኣብ ትግርኛ ክረኽበላ ዘይከኣልኩ፣ ዲስፕለይ ዝብል ኣሎ። ከምዚ እቲ ሓይሊ ልክዕ ከም ቴሌቪዥን በልዎ፣ እቲ ናይ እግዚኣብሔር ሓይሊ ክሰርሕ ከሎ ምስ ረኣዮ ከምኡ ደልዩ፣ ንዕኡ ደልይዎ። ንዓይ ከኣ ምእንቲ ክጥቀመሉስ እንኩመ ኢልዎም። ብገንዘብ እንታይ ኢሎሞ? ገንዘብካ ምሳኻ ይጥፋእ ኢልዎ። ሓይሊ ኣምላኽ ንርእስኻ ኣይኮንካ ትጥቀመሉ። ሓይሊ ኣምላኽ ነፍሳት ክድሕንሉ ምእንቲ፣ ኣርዑት ክስበር ምእንቲ፣ ጸልማት ክግፈፍ። እቲ ሓይሊ እቲ ብገንዘብ ድማ ኣይዕደግን እዩ። ነቲ ሓይሊ እቲ ዘፍስሶ መን እዩ? ሓደ መዓልቲ ሃዋርያት ክጥመቑ ከለዉ፣ ተኣኪቦም ከለዉ፣ 120 ዝኣኽሉ ተኣኪቦም ከለዉ፣ እቲ ቦታ ዝነበረሉ መን መጺኡ? እቲ ሓይሊ መጺኡ። መንፈስ ቅዱስ መጺኡ። እቲ መንፈስ ምስ መጸ፣ እቲ ቦታ ብምሉኡ ከም ብርቱዕ ንፋስ ዝበንቆሮ ብንቁርቁርቁር ብትንትን ኮይኑ፣ ኩሉ ሰብ ኣብ ደገ ዝነበረ ምንዋጽ ኮይኑ፣ ንሳቶም ድማ ኣብ ልዕሊኦም ልሳን ሓዊ ዝመስል ተቐሚጦም፣ ኩላቶም ብዝተፈላለየ ቋንቋ ክዛረቡ ጀሚሮም። ገሊኦም ይጽልዩ፣ ገሊኦም ይዝምሩ። እቲ ቦታ ብምሉኡ ብንዋጽ ኮይኑ። ደሓር ምስ ተኣከቡ፣ ጴጥሮስ እንታይ ኢልዎም? እዚ ብገዛእ ክእለትና ዘምጻእናዮ ከይመስለኩም፣ እቲ ንስኻትኩም ዝነዓቅኩሞ፣ ኣብ መስቀል ዝሞተ፣ ኣሕሊፍኩም ዝሃብኩሞ፣ ንሱ ነዚ ትርእይዎ ዘለኹም ኣፍሰሶ ኢሉ። የሱስ የፍስሶ። ዝገርመኩም፣ የሱስ እዚ ጌርካ ገንዘብ ሂብካ ገለ ዘይኮነሲ፣ ብኸምኡ ነቶም ዝደልይዎ፣ ነቶም ዝናፍቕዎ ብኸምኡ የፍስሶ። ትማሊ ለይቲ ብዛዕባ እቲ ሓለቓ ሚእቲ ቆርኔሌዎስ የንብብ ነይረሲ፣ እቶም ህዝቢ ዝነበሮም ናፍቖት ረኣይዎ። ተኣኪቦም ጴጥሮስ ክመጽእ ከሎ፣ ካብ ኣፉ ዝወጽእ ቃል ክሰምዑ ተኣኪቦም ክጽበይዎ ከለዉ፣ ገና እናተዛረበ ከሎ፣ መንፈስ ቅዱስ ኣብ ልዕሊ ኩላቶም ወረደ። እቲኦም ሃዋርያት፣ እቶም ካልኦት ምስኡ ነበሩ፣ እንታይ ኢሎም? እምበኣር እግዚኣብሔርሲ ኣይፈላልን ኢሉ። እግዚኣብሔር ኣይፈላልን እዩ። ኣይሁድ ኣይብል፣ ኤርትራዊ ኣይብል፣ ጀርመናዊ ኣይብል። መንፈስ ቅዱስ ንዝደልይዎ ኩሎም የሱስ የፍስሰሎም ኣሕዋተይ። እቲ ቃል ግን እንታይ ይብለና ኣሎ? ንየሱስ ኣብ ሰማያት ኣብ የማን ኣምላኽ ዘቐመጦ ንዓና እውን ኣብ ሰማያት ብክርስቶስ የሱስ ምስኡ ኣቐመጠና። መንፈስ ቅዱስ ንየሱስ ኣቐሚጥዎ፣ ንዓና ኸኣ ኣቐሚጥና። ንዕኡ ኣተንሲእዎ፣ ምስኡ እውን ኣተንስኣና። ረኣይዎ፣ ምስ በልና ተንሲእና፣ ምስ የሱስ ኣተንስኣና፣ ደሓር ድማ ምስ ክርስቶስ የሱስ ድማ ኣብ የማን ኣምላኽ ኣቐመጠና ኢሉ። ኣሕዋተይ፣ ኣባና ዘሎ ሓይሊ ሕጂ ክንፈልጦ እዩ ዘለና። ወንጌል ንኣምላኽ ዝመስል ናብራ። ካብዚ ክነንብቦ ጽናሕና፣ ንሓድሕድና እንጻላእ ዓያሹ ዝብል ነገር ብምሉኡ እንነብሮ ነበርና ናብራ ሕማቕ ናይ ሰይጣን፣ ሰይጣን ጸልዩ ኣብ ጸልማት ዘንብረና ነበረ ጽልዋ ዲያብሎስ ናብራ ካብኡ ዘውጻና እዚ ሓይሊ እዚ መንፈስ ቅዱስ ጥራይ እዩ። ይቕድሰና፣ የውጻና፣ ህይወትና ብምሉኡ ፍሉይ ዝገብሮ መንፈስ ቅዱስ እዩ። ስለዚ ካብ ሞት ኣተንሲእና፣ ኣብ የማን ኣምላኽ ኣቐሚጥና። እቲ ቃል እንታይ ኢሉ? ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዘበለ ልዕል ዝበለ የሱስ እዩ። ንዓና ከዓ ኣብኡ ኣቐሚጥና። ኣብ ሰማያት ዝብል ዘሎ ኣብቲ እግዚኣብሔር ዘለዎ ኣብኡ ኣቐሚጥና። ኣብ መንፈሳዊ ዓለም ጉይትነትን ሕልቅነትን ስልጣናትን ክግዝኡና ዝገበረ እዚ ሓይሊ እዚ ኣባና ስለ ዘሎ እዩ ኣሕዋተይ። እዚ ሓይሊ እዚ ኣባና ኣሎ። ህዝቢ ኣምላኽ፣ ሓይሊ ኣምላኽ ንየሱስ ክርስቶስ ተቐቢልና ዳግም ክንውለድ ከለና ምስኡ ኣተንሲኡ ኣብ የማኑ ዘቐመጠና ሓይሊ ኣምላኽ መንፈሱ ከይሰፈረ ሂብና ኣሎ ኣሕዋተይ። ስለዚ ክንፈልጦ እዩ ዘለና እንታይ ዓይነት ሓይሊ ኣባና ከም ዘሎ ክንፈልጦን ከነለልዮን የዒንትና ክኽፈት ኣለዎ። መጽሓፍ ቅዱስና እዚ ሒዝናዮ ዘለና ወንጌል እንታይ ከም ዝመስል ክዛረብ ከሎ ከምዚ ኢሉ ኣብ ሮሜ 1:16 እንታይ ይብል? ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ዝገርመኩም ወንጌል ክሰምዕ ከሎ ሰብ ዝልቀቕ እንታይ እዩ? ሓይሊ ኣምላኽ ይልቀቕ። መንፈስ ቅዱስ ተለቂቑ ኣብቲ ሰብ ምድሓን ክመጽእ ዝገብር ናይ ወንጌል ሓይሊ። እዚ ቃል እዚ ሓይሊ ኣለዎ። ስለዚ ድማ እዩ ዳግም ክንውለድ ዝገብረና ወንጌል ሓይሊ ኣለዎ። ንዕኡ ዝመስል እስኪ ክንበልኩም ቀዳማይ ጴጥሮስ 1:22-23፣ ብህያው ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ ዝተወለድኩም። ቃል ኣምላኽ ዘለኣለማዊ እዩ፣ ኣይጠፍእን እዩ። ልዕሊ ኩሉ ድማ ሓይሊ ኣምላኽ ኣለዎ። ኣሕዋተይ፣ ኣብዚ ውሽጥና ዳግም ክንውለድ ከለና ሓይሊ ኣምላኽ መጺኡ ካብ ምዉታን ህያዋን ገይርና። ሓይሊ ኣምላኽ መጺኡ ኣተንሲኡና። ሓይሊ ኣምላኽ መጺኡ ኣብ የማን ኣምላኽ ኣቐሚጥና። ሓይሊ ኣምላኽ፣ እዚ ሓይሊ እዚ ኣብ ውሽጥና ኣሎ። ንናብራ ክንጥቀመሉ ምእንቲ እዚ ሓይሊ እዚ ኣሎ። ካብ ሓይሊ ሓጢኣት፣ ካብ ኣርዑት ጸልማት ሓራ ክንወጻሉ ምእንቲ እዚ ሓይሊ እዚ ኣብ ውሽጥና ኣሎ ኣሕዋተይ። ክንፈልጦን ከነለልዮን ግና እግዚኣብሄር ይደልየና። ሎማዓንቲ ኣርእስተይ ሓይሊ ኣምላኽ ኣባና ከመይ ገይሩ ይሰርሕ? ክሳብ ክንደይ እዩ ዘሎ? ሓይሊ ክንብል ከለና እቲ ሓይሊ ኣባና ኣሎ። ከተንስኣና ከሎ እቲ ሓይሊ እዩ ተንሲኡና። ኣብ የማን ኣምላኽ ከቐምጠና ከሎ እቲ ሓይሊ እዩ የቐሚጥና። ሕጂ ኸዓ ምሳና ኣሎ። ክንነብሮ ንክርስትና ክድግፈና ዘለዎ እዚ ሓይሊ እዚ እዩ። ሃዋርያ ጳውሎስ እቶም ሮሜ ክጽሕፈሎም ከሎ ከምዚ ኢልዎም ኣብ ምዕራፍ 2 ቁጽሪ 12ን 13፣ እምበኣርሲ ኣሕዋተየ ኢልዎም፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩምዎ ግና፣ ሪኢኹም፣ እዚ ሓይሊ መንፈስ ቅዱስ ንግብሪ ስጋ ናይ ምቕታል ክእለት ኣለዎ። ብህይወት ክትነብሩ ኢኹም እሞ ከም ስጋ ክንነብር ንስጋ ሰብዕዱ ኣይኮናን ኢሉ። ግብሪ ስጋ ክቕተል ዝኽእል፣ ግብሪ ስጋ ክመውት ዝኽእል ብመንፈስ ቅዱስ ጥራይ እዩ ኣሕዋተይ። እዚ ሓይሊ ኣምላኽ እዚ መንፈስ ቅዱስ ንሱ ጥራይ እዩ ግብሪ ስጋ ክቐትል ዝኽእል። ትዕቢትና ክቐትሎ ዝኽእል መንፈስ ቅዱስ ጥራይ እዩ ኣሕዋተይ። ጽልእና፣ ቂምና፣ ቂም ብቂም ኮይንና ሓንሳብ ሓንሳብ ቂም ብቂም ፈጺምና ምትንሳእ ንስእነሉ ግዜ ኣሎ። መንፈስ ቅዱስ ጥራይ እዩ ቂም ካብ ውሽጢ ቦንቂሩስ ኣብ ክንዲ ቂም ፍቕርን ምሕረትን ክዘርኣልና ዝኽእል ኣሕዋተይ። ክርስትና ንኽንነብሮ ብትኽክል መንፈስ ቅዱስ የድልየና። ብዘይ መንፈስ ቅዱስ ክርስትና ኣይከኣልን። ከምቲ ዕንጨይቲ ቀሪብካ ብዘይ ክርቢት ዘይውላዕ፣ ብዘይ መንፈስ ቅዱስ ህይወት ክርስትና ክንበር ኣይከኣልን። ዳግም ተወሊድካ፣ ተንሲእኻ፣ ኣብ የማን ኣምላኽ ተቐሚጥካ፣ ዕዉት ናይ ክርስትያን ናብራ ክትነብር መንፈስ ቅዱስ የድልየካ። እዚ ሓዊ እዚ የድልየካ፣ እዚ ሓይሊ እዚ የድልየካ። ኣሕዋተይ፣ እዚ ሓይሊ እዚ ንግብሪ ስጋ ናይ ምቕታል ክእለት ኣለዎ። ብብዙሕ ነገር እምቢ ዝበለካ ነገር መንፈስ ቅዱስ ሰሙን ኣይወስደሉ፣ ወርሒ ይወስደሉ፣ ብኸምኡ ካባኻ የርሕቆ። ኣብ ሮሜ እንደገና ክንብበሎም ከሎ ክንብበልኩም እስኪ፣ ከምዚ ኢልዎም ጳውሎስ 15:13፣ ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ኢሉ። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ፣ ሓጎስን ሰላምን ዕረፍትን ክስምዓና መንፈስ ቅዱስ የድልየና ኣሕዋተይ። ኣብ ክንዲ ጭንቀት ሓጎስ፣ ኣብ ክንዲ ገለ ዕግርግር ሰላም ክስምዓና፣ ዕረፍቲ ክስምዓና፣ ዕዉት ናይ ክርስትና ናብራ ክንነብር መንፈስ ቅዱስ የድልየና። ምናልባት ኣብዚኣ ከለኹ ክገልጻ ዝፈቱ እንታይ እዩ? ሓንሳብ ሓንሳብ ክርስትያን ዕዉት ናብራ ዝብሎ እንታይ እዩ ተልኩም? ክርስትያን ዕዉት ናብራ ዝብሎ ናይ ደገ ገንዘብ ኣይኮነን። ዝገርመኩም፣ ብዙሕ ገንዘብ ምህላው ኣብዚ ምድሪ ጽቡቕ ክኸውን ይኽእል እዩ። ክርስትያን ዕዉት ናብራ ዝብሎ ግን ብውሽጢ ናይ እግዚኣብሔር ህይወት ክነብር ከሎ ማለት እዩ። ብውሽጢ ሙሉእ ሰላምን ሓጎስን ናይ መንፈስ ቅዱስን ክህልዎ መጽሓፍ ቅዱስና መንግስቲ ኣምላኽ ብመንፈስ ቅዱስ ሓጎስን ጽድቅን ሰላምን እያ እምበር ብብልዕን መስተን ኣይኮነትን እሞ ነቲ ሓጎስኩም እንታይ ግበሩ ኢሉ? ነቲ ሰላም፣ ነቲ ሰናይኩም ኣይትደርብይዎ ኢሉ። እምበኣር መንግስቲ ኣምላኽ ብመንፈስ ቅዱስ ሓጎስን ጽድቅን ሰላምን እያ። ናህና መዐቀኒ ዕዉት ህይወት ዝበሃል ብመንፈስ ቅዱስ ናይ ውሽጢ ሓጎስን ሰላምን ዕረፍትን ክንነብ። እዚ ሓይሊ እዚ እምበኣር ዝገርመኩም ናይ ውሽጢ ገለ ዘይብልና ከለና ዕሩፍ ናብራ ንነብር። ነገርና ኩሉ ሰብ ዕልኽልኽልኽ ኢልዎ ከሎ ተበላሽዩ ከሎ፣ ንሕና ግና ኢንፋክት ሰባት እዮም ዝጭነቑ እምበር ካብቲ ንሳቶም ዘለዎም ሰላምን ሓጎስን ዝበለጸ ሓጎስን ሰላምን ኣለና፣ ዕረፍትን ኣለና። መንፈስ ቅዱስ ብዝረአ ነገር ከይመስለኩም፣ ዝረአ ነገር ኣብዚ ምድሪ እዩ፣ ንግዜኡ ድማ እዩ። ናይ ክርስትያን ሓቀኛ ዓወት ግን ዘለኣለማዊ እዩ። በዚ ዘለኣለማዊ ነገር ክንህብትም እዩ እግዚኣብሔር ዘልየና ኣሕዋተይ። ምድራዊ ነገር ንግዜኡ እዩ፣ ሰማያዊ ነገር ግን ዘለኣለማዊ እዩ። ስለዚ እምበኣር እዚ መንፈስ እዚ ኣብ ልዕልና ምስ መጸ፣ እዚ ኣብ ውሽጥና ዘሎ ሓይሊ ኣምላኽ ምስ ተገልጸ፣ ጽድቂ ክንነብር፣ ሰላም ክህልወና፣ ኣምላኻዊ ሓጎስ ክህልወና፣ ዕረፍቲ ክህልወና፣ ፍረ መንፈስ ኣብ ህይወትና ክፈሪ፣ ናህና ጻዕሪ ዘይኮነሲ ብኸምኡ ኣብ ህይወትና ይፈሪ፣ ትሑታት ይገብረና፣ ካብ ዓመጻ ኣርሕቀና፣ ካብ ጽልኢ የውጽኣና፣ ካብ ትዕቢት የርሕቀና፣ ካብ ኩሉ ከርሕቀና፣ ህይወትና እናፈረየ ይመጽእ። እዚ ሓይሊ እዚ መንፈስ ቅዱስ እቲ ዳግም ዝወለደና ብህይወት ክንነብር ድማ ንሱ እዩ ዝድግፈና ኣሕዋተይ። ክንፈልጦ ግን የዒንትና ግን ክኽፈት ኣለዎ። ሎሚ ሓጢኣት ክመልከና ኣይግብኦን እዩ ኣሕዋተይ። ሎሚ ሓጢኣት ክመልከና ኣይግብኦን እዩ። ሎሚ ዓሮት ሓጢኣት ኣብ ክሳድና ተሰቒሉ እንደገና ከምቲ ቀደም ዝነበርናዮ ተጻላእቲ፣ ተቐያየምቲ፣ ንሓድሕድና ደቂ ቁጥዓ። እዚ ናብራ እዚ እዚኦም ዳግም ዝተወልዱ እንደገና በዛ ሓይሊ ዝተንስኡ እዚ ናብራ እዚ የብሎምን። ማንነቶም ቀደም ኢና ከምኡ ነይርና እዩ ዝብል ዘሎ ጳውሎስ። ቀደም ምዉታት ከለና ብባህርና ደቂ ቁጥዓ ከለና፣ ሕጂ ግና ኣተንሲእና፣ ሕጂ ግና ሓድሽ ህይወት፣ እዚ ሓይሊ እዚ ሓድሽ ህይወት ክንነብር ብመንፈስ ቅዱስ ኣኽኢልና ይብል ኣሎ። ቅዱሳን ኣሕዋተይ፣ ዳግም ድሕሪ ተወሊድና እምበኣር ብሓድሽ ህይወት ክንነብር ይግብኣና። ኣብ መጨረሻ እዛ ሓይሊ እዚ እንታይ ክንድበና ክንርኩም እየ። ብዙሕ ዓይነት ክእለት ኣለዎ እንዲ፣ ብፍላይ ሎማዓንቲ ግን ኣርእስተይ ካብዛ ሓይሊ ዝተላዕለ ኣብ መንፈሳዊ ዓለም ምስ ሕልቅነታት ምስ ስልጣናታን ክንገጥም ከለና መጽሓፍ ቅዱስ ብጎይታን ብጽንዓት ሓይሉን በርትዑ ክብል ከሎ እቲ ኣብ ውሽጢ ዘሎ ሓይሊ ንዑ ኢና ነበራብሮ። ካልእ ሓይሊ ኣይኮነን ዝመጽእ። እቲ ሓይሊ ኣብ ውሽጥና ዘሎ ግን ይነድድ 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 እሞ ነቲ ብደገ ዘሎ ናይ ጸላኢ ሓይሊ ክንእዝዞ፣ ክንውጽኦ፣ ክንቁጥዖ ዘኽእለና ሓይሊ ኣብዚ ውሽጥና ኣሎ። ስለዚ ሃዋርያ ጳውሎስ እንታይ ኢሉ? ኣሕዋተይ ብዝተረፈስ ብጎይታን ብጽንዓት ሓይሉን በርትዑ ኢሉ። ሕጂ ናይ እግዚኣብሔር ሓይሊ እዚ መንፈስ እዚ ኣብ ውሽጥና እዩ ዘሎ። ነገር ግን የዒንትና ክኽፈት ኣለዎ። እዚ ሓይሊ እዚ ኣባና ይብርትዕ ከም ዘሎ፣ ንውስኽ ከም ዘለና ምግላጹ እዩ ዘድልየና ዘሎ ማለት እዩ። ልክዕ ኣብ ምዕራፍ 2 ኤፌሶን ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ኢሉ። ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክሳብ ኩሉ ምልኣት ኣምላኽ ክትበጽሑ ብመንፈስኩም ኣብ ውሽጢ ሰብ ብሓይሊ ምእንቲ ክትብርትዑ። ቅዱሳን ኣሕዋተይ፣ ኣብዚ ውሽጢ ሰብና ሓይሊ ናይ መንፈስ ቅዱስ ኣሎ። ክብርትዕ ዘለዎ ንሱ እዩ፣ ንሱ እዩ ክወጽእ ዘለዎ። ንሱ ስጋ ክሽፍኖ ኣይግብኦን እዩ፣ ናህና ነገር ክሽፍኖ ኣይግብኦን እዩ። ንሱ ክወጽእ ኣለዎ። ንሱ ክብርትዕ ንሕና ክንደክም ይግብኣና። ናህና ነገር ክንእስ፣ ናይ መንፈስ ቅዱስ ነገር ክዓቢ ኣብ ህይወትና ይግብኦ። ኣብ ውሽጢ ሰብና ክንብርትዕ ክብል ከሎ እሱ ናቱ ንሱ ዶሚናንት እናኾነ እናመለኸና እናመለኸና ንሱ እናወፀ ንሕና እናነኣስና ክንከይድ እግብኣና። የዒንቲ ልቦናና እንድሕር ተኸፊቱ ክንሓድጎ ኢና። ዝገርመኩም ንሱ እናመለኸና፣ ንሱ እናተረኣየ፣ ንሱ እናወፀ፣ ንሕና እናጠፋና ከም ጳውሎስ ኣነ ኣይኮንኩን ዝነብር ዘለኹ ክርስቶስ እዩ ኣባይ ዝነብር ዘሎ ክንብል ንኽእል ኢና። ሽዑ ጳውሎስ ኣነ የለኹን፣ ንስ ኣነ ሙሉእ ብሙሉእ የለኹን፣ ሎሚ የሱስ እዩ ዝነብሮ ዘሎ ኢሉ። ብውሽጥና ኢና እምበኣር ክንብርትዕ ዝግብኣና ቅዱሳን። የዒንቲ ልቦናና እምበኣር እዩ ክኽፈት ዘለዎ። ቅዱሳን ኣሕዋተይ፣ ቅድሚ ናብ ካልእ ምኻደይ፣ ኣብ መንፈሳዊ ውግእ ኣለና። ዝገርመኩም፣ ይረዳኣና ኣይረዳኣና፣ ንፍለጦ ኣይንፍለጦ፣ ኣብ መንፈሳዊ ብርቱዕ ውግእ ኣለና። ከይርዳኣና ክእል እዩ፣ ከይንፈልጦ ንኽእል ኢና። ነገር ግን ኣብ መንፈሳዊ ውግእ ኣለና። ሎሚ ይገርመኩም፣ ደቂስና ከለና፣ ዘንጊዕና ከለና፣ ብኻልእ ተታሒዝና ከለና፣ ንኻልእ እናቐደምና ከለና፣ መጽሓፍ ቅዱስ ጎይታ ከምዚ ኢሉ ኣብ ማቴዎስ 13:25፣ እቶም ደቂ ሰብ ደቂሶም ከለዉ ጸላኢ መጸ ኢሉ፣ ኣብቲ ማእከል ስርናይ ድማ ክርዳድ ዘሪኡ ከደ ኢሉ። ዝገርመኩም፣ ሰብ ደቂሱ ከሎ ዲያብሎስ፣ ንሕና ካልእ ቀዳምነት እናሃብና ከለና፣ ኣብ ህይወትና፣ ኣብ መገድና፣ ኣብ ሓዳርና፣ ኣብ ገለ ክርዳድ እናዘርአ የሸግረና፣ ከሸግረና ይኽእል እዩ። ንምንታይ ይመስለኩም? ክንድቅስ ከለና፣ ሽላ ክንብል ከለና፣ ሓንሳብ ሓንሳብ ሰብ ንጸሎት ከማን ይልምን፣ ልምን ኣይኮነን ድዩ? ደቂስና ከለና ምእንቲ ዲያብሎስ ከይጻወተልና እቲ ዕላማ ኣሕዋተይ። ገጽ ኣምላኽ ንደሊ፣ ንእግዚኣብሔር እንደልየሉ ምኽንያት፣ ኩሉ ግዜ እንተጋሃሉ ምኽንያት፣ ንሕና ደው ክንብል ከለና ዲያብሎስ እቲ መጻርርትና ዝውሕጦ ደልዩ ይዘውር ኣሎ። ኩሉ መዓልቲ ተቃዋሚ ይዘውር፣ ቦታ ክደሊ። ኢንፋክት ዲያብሎስ ናይ ብሓቂ ሰይሩ ክኣቱ፣ ኣብ ህይወትና፣ ኣብ ጥዕናና፣ ኣብ ግላዊ ናብራና፣ ኣብ ሓዳርና፣ ኣብ ደቅና ሰይሩ ኣትዩ ከጥቅዓና ለይትን መዓልትን ይዘውር ኣሎ። ከምኡ እናሃለወካ ከሎ እንድሕር ደቂስካ፣ ደቂስካ ከለኻ ሕማቕ ዘርኢ ክዘርኣልካ እዩ ዲያብሎስ። ደቂስካ ከለኻ ኣብ ሓዳርካ ሕማቕ ዘርኢ ክዘርኣልካ እዩ። ባዕልኻ ትቆጻጸሮ ኣይኮነን ኩሉ ነገር ልዕሊ፣ ምኽንያቱ ዲያብሎስ ካባኻ ንላዕሊ ሓይሊ ኣለዎ። ደቂስካ ከለኻ ኣብ ጥዕናኻ ገለ ክዘርኣልካ እዩ። ደቂስካ ከለኻ፣ ክገርመኩም፣ ደቂስካ ከለኻ እዩ ዲያብሎስ ዘጥቅዓካ። ክትዘናጋዕ ከለኻ። ኣብ መጽሓፍ ቅዱስና ዳዊት ሲ ክዘናጋዕ ወፂኡ ሓደ መዓልቲ። ኣብቲ ነገስታት ውግእ ዝወፅሉ ግዜስ ክዘናጋዕ ወፂኡ። ነገስታት ኣብ ውግኦም ዘለዉ፣ ንሱ ኸዓ ኣብቲ ኣዳራሽ ክዘናጋዕ ምስ ወፀ፣ ዲያብሎስ ክፉእ ዘርኢ ዘሪኡሉ። ደሓር ሰበይቲ ርእዩ፣ "እዚ ናይ ኣምላኽ ሰብ እዚ ኣምጽኡለይ፣ ኣይፈልጥን" ኢሉ። ምኽንያቱ ዲያብሎስ ዓይኑ እንቂርዎ እዩ፣ ዓይኑ ተዓሚቱ እዩ ዘሎ። "ኣምጽኡለይ፣ ኣይፈልጥን እየ። ሰይቲ ክስቶ እያ ተበልዎ፣ ወላ ሰይቲ ገለ ጥራይ ኣምጽኡለይ።" ዲያብሎስ ዘርኢ ዝዘርኣልካ። ደሓር ኣብ ርእሲ ዓመፅ፣ ኣብ ርእሲ ዓመፅ፣ ዓመፅ ዘቐጸሎ እንታይ ትልኩምኒ? ዲያብሎስ ደቂስካ ከለኻ እዩ ዝዘርኣልካ። ህዝቢ ኣምላኽ፣ መጽሓፍ ቅዱስ ንቕሑ ክብል ከሎ ጎይታ፣ he was serious። ንቕሑ ክብል ከሎ፣ ደቂስኩም ከለኹም ዘርኢ ክትከለኩም እዩ፣ ሕማም ክትከለኩም እዩ፣ ሓዳር ክብተን እዩ፣ ቤት ክበላሾ እዩ፣ ቆልዑት ገለ። ኣቱም ህዝቢ ኣምላኽ፣ መንፈሳዊ ዒንትና ተዝኽፈት፣ ማዕጾኻ ከፊትካዮስ ኣብ ኣፍ ደገ ተኹላ ከሎ፣ ዝብኢ ከሎ፣ ቆልዑት ኣደቂስካ፣ ቆልዑት ትድቅስ ዲኻ? That's what we are doing። ከምኡ ኢና ንገብር ዘለና። ክሳብ ክንደይ ዲያብሎስ ኣብቲ ከባቢና፣ ቤትና ሴሩ ክኣቱ፣ ኣብ ሓዳርና ክኣቱ፣ ኣብ ጥዕናና ክኣቱ፣ ለይትን መዓልትን እናተቓለሰ ከሎ ደቂስና ኣለና። ኣብ ካልእ ቢዚ ገይርና ኣሎ። ሓደ መዓልቲ ይመጽእ እሞ ሴሩ ይኣቱ። ምኽንያቱ ኩሉ መዓልቲ እቲ ክፉእ፣ እቲ ርሱን መንትጉ እዩ ዝመጣ። ርሱን ዝኾነ መንትግ ኣለዎ። ዲያብሎስ ርሱን ዝኾነ መንትግ ኣለዎ። ይውርውር እሞ፣ ፍለጹ ይውርውር እሞ፣ ክንከላኸለሉ እንኽእል ብቕዓት ኣይህልወናን። የጥቅዓና። Too late ይኸውን ሽዑ። ምኽንያቱ ኢድ ሰብ ከድሕነካ ኣይክእልን እዩ፣ ጉልበት ሰብ ከድሕነካ ኣይክእልን እዩ። ምኽንያቱ እዚ መንፈሳዊ ዲያብሎስ ንሕና ከይፈለጥና ከለና መጽሓፍ ቅዱስ ተንኮል ኣለዎ ኢሉ። ፍሕሶ ሰይጣን፣ ፍሕሶ ዲያብሎስ ለይትን መዓልትን እናፈሓሰልካ ከሎ፣ ተንኮል እናሃለዎ ከሎ፣ ከውድቐካ፣ ከፍርሰካ፣ ጥዕናኻ ከዘናብል፣ ቤትካ ከፍርስ ደቂስካ ኣለኻ። ብዘይ ዕድሜኻ፣ ኢንፋክት ዲያብሎስ ለይትን መዓልትን፣ ለይትን መዓልትን ዝፍሕሶ ዘሎ ብዛዕባና ተንፈልጦ፣ እዚ እንፈልጦ መንፈሳዊ ኣዒንትና ክኽፈት ኣለዎ። ኣብ ምንታይ ኩነታት ኣለና ተንፈልጥ፣ እቲ ጎይታ ዝብል ነቕሑን ጸልዩን ኢሉ። የሱስ ክርስቶስ ስለዚ ይነቅሕ ነይሩ። ሓደ ክፍሊ ክንበልኩም እስኪ፣ ኣብ ምሳሌ ዘሎ ክፍሊ ክንበልኩም። ኣነ ኣብ ግራት ሃካይ ብናይቲ ኣእምሮ ዘይብሉ ኣታኽልቲ ወይኒ ሓለፍኩ ኢሉ ሰለሙን እዩ። እንሆ ድማ ተኾርባ በቂልዎ፣ ቁጥቋጥ ውሒጥዎ፣ እቲ መካበብያ እምኒ እውን ፈሪሱ ኢሉ። እዚ ብስጋ እንድዩ፣ እንዳ ሃካይ ምስ ከድኩስ ይብል ኣሎ። እቲ ገዛ ተበላሽዩ፣ እቲ ኣታኽልቲ ወይኒ ተበላሽዩ፣ ኩሉ በቂልዎ። እንታይ እዩ በቂልዎ? ጻህያይ በቂልዎ። ዝገርመኩም፣ ደቂሶም ከለዉ ኸ እንታይ ይብቂልሎም ተልኩሞ፣ ጻህያይ ይእትሎም። ደቂሶም ከለዉ መጸ እሞ ኣብ ማእከል እቲ ስርናይ ጻህያይ እዩ። ዲያብሎስ ጻህያይ ዝዘርኣልካ። ጥዕናኻ ጽቡቕ ነይሩ፣ ጻህያይ ይዘርኣልካ እሞ ጥዕናኻ ይገላበጥ። ሓዳርካ ዕረፍቲ ነይሩ፣ ጻህያይ ይዘርኣልካ እሞ፣ እንታይ፣ what is going on? ዲያብሎስ ከምኡ ክገብር፣ ካብ ሱርካ ከመንቁስ፣ ለይትን መዓልትን ናይ ዘለኣለም ጸላኢኻ እዩ። ናይ ዘለኣለም ጸላኢኻ፣ ብጭካነ ዝተንስአ ጸላኢ ኣምላኽ፣ ጸላኢ ቤትካ፣ ጸላኢ ስድራኻ፣ ጸላኢ ደቅኻ፣ ኣብ ከባቢኻ እናዘረ ከሎ ትድቅስ። ተለሚንካ ንኽትጽሊ ትልመን፣ ንኸተምልኽ ትልመን። ከተምልኽ ከለኻ ጸላእትኻ ስለ ዝወድቁ፣ ቃል ክትሰምዕ ከለኻ ጸላእትኻ ስለ ዝንብርከኹ። ቅዱሳን፣ ዲያብሎስ ደቂስና ከለና፣ እናተዘናጋዕካ ከለኻ ይዘርኣልካ ኣሎ። ክንዘናጋዕ ከለና ዲያብሎስ ጸወቱ እዩ፣ እሱ ይዘርኣ፣ እሱ ሎንግ ፕላን ኣለዎ። ስምዑኒ ኣሕዋተይ፣ ፍሕሶ ዝበሃል ሰብ ከማን ፕላን ኣለዎ። ዲያብሎስ ቅድሜና ዝነበረ መልኣኽ ዝነበረ፣ ኢንፋክት ሊቀ መላእኽቲ ዝነበረ፣ መልኣኽ ዝነበረ ዝወደቐ እዩ። እዚ ሰብ፣ እዚ ፍጥረት እዚ ናህና ሚልዮናት ዕጽፊ ተመኩሮን ኣካይዳን ኣለዎ። ምስኡስ ትጣላዕ፣ ብህይወትካ ትጣላዕ፣ ብሓዳርካ ትጣላዕ፣ ብደቅኻ ትጣላዕ። ደቂስካ ከለኻ ዘርኢ ክዘርኣልካ እዩ። ደቂስካ ከለኻ ቤትካ ከፍርስ ጻህያይ ክዘርኣልካ እዩ። ጻህያይ ሕማም ኮይኑ ንኹሉ እዩ ዝኹስትሮ። ንኹሉ ጥዑይ ዘርኢ ይሓንቆ፣ ይኹስትሮ፣ የሕምሞ። መጽሓፍ ቅዱስ ኣታኽልቲ ወይኒ ክብል ከሎ እታ መንግስቲ እያ። እቶም ቅዱሳን፣ እቶም ህዝቢ እዮም። ኣነ ንስኻትኩምን ዝተቐበልናያ መንግስቲ፣ ሕጂ ኸኣ ንዓኣ ተበላሽዋ። ደቂሶም ከለዉ ሲ እቲ ኣታኽልቲ ወይኒ ጻህያይ ኣትይዎ ኢሉ፣ ተበላሽዩ፣ ሕማም ኣትይዎ፣ ኩሉ እንትኑ ተገላቢ፣ ብቁልያ ቁጥቋጥ ውሒጥዎ ኣሎ። ህዝቢ ኣምላኽ ሕዙን እዩ። ኣበይ ከም ዘለኹም ሎም መዓልቲ ዘክርዎ። ኣብ ምንታይ መንፈሳዊ ኣዒንትኹም፣ መጽሓፍ ቅዱስ የዒንቲ ልቦናኦም ተኸፊቱ ተስፋ ጽውዑ ንቅዱሳኑ እንታይ ማለት ምዃኑ፣ የዒንቲ ልቦናኹም፣ መንፈሳዊ ኣዒንትኹም ይከፈት። እንታይ ይኸውን ኣሎ ኣብ ከባቢና? የዒንትና ክንዕምት ከለና፣ ከነምልኽ ከለና እንታይ እዩ ዝኸውን ዘሎ? ካብዚ ገዛ ኣይንወፅእን ኢና። ኣምልኾ እኮ እዚ ንሰማይ እኳ እዩ ዝድይብ። ሰማይ እኮ ኣብዚ እዩ ዝመጽእ። ዝገርመኩም ብመንፈስ ንዓና እዩ ከምኡ ዘይመስለና እምበር፣ እዚ ኣውቶማቲካሊ ንሰማይ ድይብ፣ ሰማይ ከዓ ናብዚ ይመጽእ። እግዚኣብሔር ሓቀኛ ኣምልኾ ይሰምዕ። ከመይ ኢልና ደኣ እሞ? ቅድሚ ናብ ካልእ ምኻደይ ብሓቀኛ ክሳይ እውን ስለ ዝረኣኽዎ፣ መጽሓፍ ቅዱስ ደቂሶም ከለዉ ዘርኢ ይዘርአሎም ኢሉ። ብሕልሚ የሰንብዶም። ብሕልሚ ገዛ ተዓጺካ ትርኢ። ብሕልሚ መጽሓፍ ምኽፋቱ ትስእን። ብሕልሚ ብጥይት ክትመውት ከለኻ ትርኢ። ብሕልሚ ምዉት መጺኡ ክዛረበካ ከሎ ትርኢ። ብሕልሚ ምዉት ዘመድካ ምሳኻ ክበልዕ ከሎ ትርኢ። ዘርኢ፣ ዘርኢ። እዚ ናይ ኣጋንንቲ ስራሕ ኣባኻን ኣብ ቤትካን ክሰርሕ ጀሚሩ ኣሎ ማለት እዩ። ብሕልሚ ተመን ይነኽሰካ፣ ብሕልሚ ተመን ይጎየካ፣ ብሕልሚ ኣራዊት ክጎዩኻ ከለዉ እዚ ክኸውን ብስጋ ደኺምካ ዝመጽእ ሕልሚ ኣሎ። ብርግጽ ካብ ኣምላኽ ዝመጽእ ሕልሚ ኣሎ። እቲ ሳልሳይ ግን ዲያብሎስ ክትድቅስ ከለኻ ዝዘርኣልካ እሞ ደሓር ድማ ኣብ መገድኻ ክቋመተካ ምእንቲ ዝሰዶ እዩ። ህዝቢ ኣምላኽ ደቂሶም ከለዉ ጻህያይ ይዘርእ ጸላኢ። እናተዘናግዑ ከለዉ ጻህያይ ይዘርእ ጸላኢ። ንሕና ንዘናጋዕ ኣብ ካልእ ኢና ዘለና። ዲያብሎስ ግን ንቤትካ፣ ንህይወትካ፣ ንኹነታትካ ብምሉእ ክግልብጦ እንተወሪፉ፣ የዕርፍ ከይመስለኩም፣ ይምሕረኩም ከይመስለኩም። ዲያብሎስ ምሕረት ዝበሃል ኣይፈልጥን እዩ። ዲያብሎስ ምሕረት ዝበሃል ኣይፈልጥን እዩ። ክሳብ መጨረሻ ኣጥፊእካ እኳ ዘይዓርፍ ናይ ዘለዓለም ጸላኢኻ እዩ። ከም ሰብ ከይመስለኩም። ናይ ሰብ ስጋ ጸላኢኻ ይቐትለካ እሞ እቶም ንስጋ ክቐትሉ ኣይትፍርህዎም ኢሉ። ከምኡ ኣይኮነን ዲያብሎስ። ዲያብሎስ ብህይወትካ ከለኻ ይግልብጠካ እሞ ሲኦል እዩ ዘውርደካ። ብፍላይ እኳ ብዘይ ጎይታ እንተ ደኣ ኮይንካ፣ ብዘይ ጎይታ እንተ ደኣ ኮይንካስ፣ ብጎይታ እንተለኻ ኸዓ ብዘይ ሓሰብካዮ ግዜ ኣብ ውግእ ትነብር። ሓዳርካ ይፈርስ፣ ይኮማት፣ ድዋዕዋዕ ይብል። ደቅኻ በዚ መዓት ውግእ፣ ብኹሉ ውግእ። ስለዚ ኸዓ ለይትን መዓልትን ኣብ ምንታይ ከም ዘለኻ፣ ኣብ ብርቱዕ ውግእ ከም ዘለኻ ኣስተብህሎ እምበር። ክትሕሉ ግባኣካ። ቤትካ ክትሕሉ ግባኣካ። ጎረባብትኻ፣ እዚ ማሕበር ክትሕሉ ግባኣካ። ክትነቅሕ ግባእ። እዚ እምበኣር እዩ። ኣብ ምንታይ ከም ንነብር ተንፈልጥ። ጸሎት ክጽለ ከሎ ርኢኹሞ ዶ ኣለኹም? መጺኦም በይኖም ከዮም ኣብቲ ዝመርሑ። በይኖም ይመርሑ። ጸሎት መጻንሒ እዩ። መጻንሒ ኣይኮነን ጸሎት። ጸሎት እንጽልየሉ ምኽንያት እግዚኣብሔር ብምሕረቱ ምሕረት ይግበረልና። ጸሎት መጻንሒ ኣይኮነን። መጻንሒ ጸሎት። መብዛሕትና ጸሎት ምስ ተወድእ ዘሎ ፕሮግራም እዩ ዝመስለና። ፕሮግራም ክጅመር ከሎ ተንፈልጦ ኩነታትና ተንፈልጦ ዝገርመኩም ኣብ ምንታይ ከም ዘለና እቲ ኧርጀንሲ፣ ኧርጀንሲ ብትግርኛ እንታይ ማለት ምዃኑ እቲ ዘሎ ኧርጀንሲ ክሳብ ክንደይ ዲያብሎስ ቤትካን ናባኻን ህይወትካን ማሕበር ክብትን ነገራት ዲያብሎስ ናይ ዘለኣለም ጸላኢና እዩ። ስለዚ ኢና ኩሉ ሓዲግና ንዑ ኢና ንከላኸሎ ኩሉ መዓልቲ ቀዳማይ። ብፍላይ እኳ ክንድቅስ ከለና ክንትስእ ከለና ብሕልሚ ዝሰንብደኩም ሎማዓንቲ ክንጽሊ ኢና። ብሕልሚ እናመጸ ደገ ዝዓጸልኩም፣ መገዲ ዝዓጸወኩም፣ ዘጓየየኩም፣ ከም ኣራዊት ዝግለጸልኩም፣ ከም ተመን ዝግለጸልኩም ኣብ ቤት እግዚኣብሔር ከምኡ ክህሉ ይግብኦን እዩ። እዚ ሓይሊ እዚ ኣሎ ኣሕዋተይ፣ ኣብ ውሽጥና ዘሎ ሓይሊ ማእለያ ዘይብሉ ሓይሊ፣ ዳግም ዝወለደና ሓይሊ፣ ዘተንስኣና ሓይሊ፣ ኣብ የማን ኣምላኽ ዘቐመጠና ሓይሊ፣ ንየሱስ ክርስቶስ ካብ ሙታን ዘተንስኦ ሓይሊ፣ እዚ ሓይሊ እዚ ኣብ ውሽጥና ኣሎ። ዲያብሎስ ከሳድደና ኣይግብኦን እዩ። ኣነን ንስኻትኩምን ግና እዚ ኣብ ውሽጥና ዘሎ ሓይሊ ክድቅስ ዳል ክኸውን ገዲፍናዮ። ክድቅስ ከይሰርሕ ዓጺናዮ። ሎሚ ኣነን ንስኻትኩምን እምበኣር ቅዱሳን የዒንትና ክኽፈት ግብኦ። ኣብ ካልኣይ ነገስቲ ምዕራፍ 6 ቁጽሪ 16 ዘላ እንታይ ትብል መስለኩም? ኤልሳዕ ምስ መጽዎም እቶም ሰራዊት ምስ ተኸበቡ እቲ ጊልያ እንታይ ኢሉ? ተኸቢብና ኢሉ። ሓቂ ብስጋ ተኸቢቦም ነይሮም። ኤልሳዕ ግን ነቶም ዝኸበብዎም ኣይኮነን ርእዩ፣ ምስቶም ዝኸበብዎም ነይሮም እዮም። እቶም ብስጋ ከቢቦሞም ነበሩ እንታይ እያ ተቓልቲ መስለኩም? ካብቶም ምሳታቶም ዘለውስ እቶም ዝኸበብዎም ብድሕሪኦም ነይሮሞም እዮም። ናይ ገዛእ ርእሶም ሰራዊት፣ ናይ ክፉእ ሰራዊት ብደገ እንሪኦ ዘለና ብምሉኡ ምንጩ መንፈሳዊ ዓለም እዩ። መጺኦም ከጥቅዑና ከለዉ ምስኦም ብድሕሪኦም ካልእ ሓይሊ ኣሎ። ኤልሳዕ ንቑሕ ስለ ዝነበረ ካብቶም ምስኦም ዘለዉ ምሳና ዘለዉ ይበዝሑ እሞ ኣይትፍራህ በሎ። ቅዱሳን ኣሕዋተይ፣ ሎሚ ምሳና ዘለዉ ይበዝሑ፣ ኣባና ዘሎ ሓይሊ ይብርትዕ። ኣቱም ደቀየ ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ዓለም ዘሎስ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩም ኣለኹም ኢሉ። ኣባና ዘሎ ካብቲ ኣብ ዓለም ዘሎ ይዓቢ፣ ካብቲ ኣብ ዓለም ዘሎ ይሕይል። ንሕና ክገርመኩም ንዓና ኣይኮንናን ተላኢኽና፣ ንሕና ቤትና ሓሊናስ እንዳ ጎረቤትና፣ እንዳ ዘመድና፣ እንዳ ኣሕዋት፣ እንዳ ኣሓት ክንሕሉ ተላኢኽና። ንዓና ምዃን ክንስእንሲ ርኢኹም ቅዱሳን፣ እዚ ኣባና ዘሎ ሓይሊ። ዳዊት እንታይ ኢሉ መሰለኩም? ጽዋአይ ይጅርብብ ኣሎ ኢሉ። ጽዋአይ ምጅርባብ ማለት እንታይ ማለት? መሊኡ ይፈስስ ኣሎ። እቲ ኣባና ዘሎ ሓይሊ ኣምላኽ ካባና ወፂኡ ንጎረባብትና፣ ነዝማድና፣ ንኣሕዋት፣ ንዕሩኽትና፣ ነዝማድ ንብሎም ክፍውስ፣ ከጥዒ፣ ከገላግል፣ ኣርዑት ክሰብር ዝኽእል ሓይሊ ኣሕዋተይ። እዚ ሓይሊ እዚ እምበኣር ኣባና ዘሎ ሓይሊ የዒንቲ ልቦናና ይከፈት ኣሕዋተይ። ጳውሎስ እንታይ ኢልዎም? እምበኣር የዒንቲ ልቦናኹም ተኸፊቱ ተስፋ ጽውዕኡ ንቅዱሳኑ እንታይ ምዃኑ ክትፈልጡ። የዒንቲ ልቦናና እንድሕር ተኸፊቱ ኣባና ዘሎ ሓይሊ ክንፈልጦ ኢና። ጸላኢና ክነለልዮ ኢና። ኩነታትና ክንፈልጥ ኢና። ሽዑ ክንትንስእ ኢና። ሎሚ ቅድሚ ናብ ጸሎት ምኻደይ ዳግም ዘይተወለድኩም እንተለኹም ኮንኩም ኣብ ጉባኤ ኣሕዋት ኣባል ምዃን ዳግም ኣይወልድን እዩ። ኣብ ጉባኤ ኣሕዋት ምግልጋል ዳግም ኣይወልድን እዩ። ዳግም ዝወልድ መንፈስ ቅዱስ ጥራይ እዩ። ብኢየሱስ ክርስቶስ ብምእማን ካብ መንፈስ ቅዱስ ዳግም ብምውላድ ጥራይ ኢና ዳግም ንውለድ። ዳግም ምስ ተወለድና፣ ምስ ተንሳእና፣ ኣብ የማን ኣምላኽ ከቐምጠና እዩ። ኣብ ልዕሊ ጸላእትና፣ ርእሲ ጸላእትና ክንጭፍለቕ ከኣ ስልጣን ኣለና። እስከ ንጎይታ ክብሪ ሃቡ። ኢየሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና እስከ፣ ካብ ዘለናዮ ሓፍ ኢልና እስከ ክንጽሊ ኢና። ክብሪ ንኣምላኽ ይኹን። እስኪ ኣባና ዘሎ ሓይሊ ሎማዓንቲ፣ እስኪ ህዝቢ ኣምላኽ፣ ኣባና እናኣምን ዘለና ዘሎ ሓይሊ ንብዙሓት ኣብ ጭንቀት ዘለዉ፣ ኣብ መከራ ዘለዉ፣ ንዓና ዝውሕዝ ሰላም ኮይኑስ ንኻልኦት ዝውሕዝ ሰላም ኣለና ኣሕዋተይ። ንዓና ሓሊፉ ንጎረባብትና፣ ነዝማድና፣ ብዘሎ ዓሌት ክኸውን ዝኽእል ሓይሊ ኣምላኽ ኣብ ነፍሲ ወከፍና ኣሎ። ስለዚ እስከ ኣእዳውና ኣሜን፣ ኣሜን፣ ኣልዕሉ፣ እስከ ኣእዳውኩም ኣልዒልኩም እስከ ጸልዩ። ሓንሳብ ንእሽተይ ጸሊና ክንከይድ ኢና፣ ብሰዓተይ ክውድእ እየ። ነገር ግን ኣባኹም ዘሎ ሓይሊ ሎሚ ክንድቅስ ኣይግብኣናን እዩ ኣሕዋተይ። ሎሚ ክንድቅስ ኣይግብኣናን እዩ። ክንበራበር ይግብኣና። ኣሜን፣ ኣሜን፣ ኣሜን። ሃሌሉያ። ኣሜን፣ ኣሜን። እስከ ኣላዕልዎ ኣብ ውሽጥኹም ዘሎ፣ እስከ ኣብ ውሽጥና ናይ እግዚኣብሔር ጸጋ ኣሎ ኣሕዋተይ። መንፈስ ቅዱስ ኣሎ ኣብ ውሽጥና። ንዓና ኣይኮንናን ክንከውን ጥራይ ተጸዊዕና። ንዓና ኮይንናስ ንጎረባብትና፣ ንዓሌትና፣ ንብዘሎ ኣዝማድና፣ ንሃገር ክንከውን ተጸዊዕና ኣለና ኣሕዋተይ። መንፈሳዊ ሰብ ኣብ መንፈሳዊ ዓለም እዩ ዝነብር። ሃሌሉያ። ተመስገን፣ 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 ተመስገን። የስ፣ ተመስገን፣ ተመስገን፣ ተመስገን። ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቱ ክብሩ ንቅዱሳኑ እንታይ ምዃኑ ክትፈልጡ እጽሊ። ክንጽሊ ከለና የዒንቲ ልቦናና እስከ ይከፈት። የዒንቲ ልቦናና ይከፈት እስከ። ብኢየሱስ ክርስቶስ ስም የዒንቲ ልቦናና ይከፈት። መንፈሳዊ የዒንትና ይከፈት። ኩነታትና ክንርኢ ይከፈት የዒንትና። ኣቋምና ክንፈልጥ የዒንትና ይከፈት። ኣበይ ከም ዘለና ክንፈልጥ የዒንትና ይከፈት። ካብ ድኻም ክንድሕን የዒንትና ይከፈት። ብመንፈስ ክንትንስእ የዒንትና ይከፈት። ብጸሎት ክንነቅሕ የዒንትና ይከፈት ኣሕዋተይ። ብሰናይ ዘበለ ክንተግህ ምእንቲ የዒንትና ይከፈት። የዒንትና ይከፈት። ሃሌሉያ። ተመስገን፣ ተመስገን። የዒንትና ይከፈት። ኣሜን። እዚ መንፈስ እዚ ገዛኹም ሒዝኩሞ ክትከዱ ደልየ ኣለኹ ኣሕዋተይ። ሰማይ ንጉስ ኩላ ምድሪ ኣምላኽ ሰማይ። ምድሪ ኣብ ሰማይ ምድሪ ኣምላኽ ሰማይ ንጉስ ኩላ ምድሪ ኣምላኽ ሰማይ ንጉስ ኩላ ምድሪ ስምካ ይባረክ ኣብ ሰማይ ኣብ ምድሪ ስምካ ይባረክ ኣብ ሰማይ ኣብ ምድሪ ኣምላኽ ሰማይ ንጉስ ኩላ ምድሪ ኣምላኽ ሰማይ ንጉስ ኩላ ምድሪ ስምካ ይባረክ ኣብ ሰማይ ኣብ ምድሪ ስምካ ይባረክ ኣብ ሰማይ ኣብ ምድሪ ኣምላኽ ሰማይ ንጉስ ኩላ ምድሪ። ክብሪ ይብጻሓዮ። እስከ ንእግዚኣብሔር ኣቦ ብወዱ እስከ ክብሪ ሃብዎ። በይኑ ክብሪ ስለ ዝግብኦ። እግዚኣብሔር ይመስገን። እግዚኣብሔር ይባረኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ይሃብኩም። የሱስ ጎይታ። ሓንሳብ ኣጣቕዕሉ እሞ ንጎይታ። ጎይታ ይባረክ። የሱስ ጎይታ እዩ። እንኳ ደሓን መጻኹም። ኣጋይሽ እንኳ ደሓን መጻኹም። ሰላም ክንበሃል ኢና። ዝጠፍኡ ተለዉ ኣሕዋቱ እንዳ ሕተቱ። ጎይታ ይባረክ። ንሓድሕድና እምበኣር ሰላም ንበሃል። ኣብ ውሽጥኻ ዘሎ ሓይሊ ፍለጦ እናተባልኩም ሰላም በለዎ ንሓይሉ፣ ንሓውኹም፣ ንሓብትኹም። ኣብ ውሽጥኻ መንፈስ ኣለካ፣ መንፈስ ቅዱስ ሰላም ፍለጦ በልዎ። ተባረኹ። መጻኹም መገዲ ተስፋ ዝኸበቦ ነይሩ። ኾነ ግን በድሕሪ ዘይተጸበኽዎ ኮይኑ ቅሊተይ ዝበዝሖ ዘይትገብሮ ነገራት ጥራይ ልበይ ስለ ዘውደቑ።